እዚ ሓድሽ ምዕብልና ኣብ መንጎ ኢትዮጵያን ኤርትራን ከም ዓጽሚ ኣብ ጎረረአን ተተኺሉ ምውራድ ኣብዩ ዘየሰማምዕ ዝነበረ እሞ ህይወት ናይ ኣሽሓት መንእሰያት ብኽልቲኡ ሸነኽ ዘጥፍአ ጸገም ናይ ዶብ ኣብ መፈጸምትኡ ዝበጽሕ ዘሎ ይመስል። ምንም እኳ ዓለም ፍርዲ ወሲና እንተነበረት፣ ኢትዮጵያ ነቲ ፍርድን ውዕልን ናይ ኣልጀርስ ብምጥሓስ ክሳብ ለይቲ ሎም ኣብ ዶብና ሰፊራ ትርከብ። ኣብዚ ቀረባ ወርሓት ኤሪትራውያን ናህና ገዲፍና ናይ እንዳማትና እዩ ዝሕመና። መብዛሕትኡ ግዜ ኣብ ውሽጥን ኣብ ግዳምን ዝርከቡ ዓይኖምን ኣቓልቦምን ኣብቲ ሓድሽ ስርዓት ወይ ሓድሽ ፕራይም ሚኒስተር ናይ ኢትዮጵያ እዮም ኣተኪሮም ዘለዉ። ንሱ ኸኣ ጠቕላይ ሚኒስተር ኣብ ቀረባ እዋን ካብ መሬት ኤርትራ ከም ዝወፁ ሓቢሩ። እዚ ዘይተሓሰበ ቦምባ እዩ ንህዝቢ ኤርትራ ዝተኮሰሉ። እዚ ብጠቕላይ ሚኒስተር ናይ ኢትዮጵያ ኣዘራርባ ሓቂ እንተ ደኣ ኮይኑ፣ ኣብ ግብሪ እንተ ደኣ ውዒሉ፣ መንግስቲ ኤርትራ ብሓጎስ ዝቕበሎ ዶ ይመስለኩም? እንተዘይኮነ ስለምንታይ ዝብል ሕቶ ኢና ነልዕል። ናይ መጀመርያ ሕቶና ከም ኣዘራርባ ናይ 2013 ኣምባሳደር ግርማ ኣስመሮም እንታይ ይብል? ኢትዮጵያ ካብ መሬትና፣ ወያነ ካብ መሬትና ሎሚ እንተወፂኣ ሎሚ ንግሆ፣ ጽባሕ ናይ ምሸት ከኣ ንሕና ዝርርብ ክንቀርብ ቅሩባት ኢና ይብል። የማነ ገብረ መስቀል ፎሬን ኣፌር ሚኒስተር ናይ ኤርትራ ሕጂ ኣብ ሰዓት እዚ ኣብ ዝሓለፈ ሰለስተ ኣርባዕተ መዓልቲ ዘተንብኦ ኸኣ ሓጻር ዘረባን ጽብቕትን እያ፣ ዋክ ኤንድ ቶክ ይብል። እዚ በሃህላ እዚ እንታይ እዩ? ንሕና ንነዊሕ ዓመታት ደኣ ነዚ እንዲና ንጽበ ዝነበርና፣ ውጹ። ምስ ወጻእኩም ከኣ ናይ ኖርማላይዜሽን ጉዳያት ንዘራረብ። ከይወጻእኩም ግን ክንወጽእ ኢና ማለት የለን። ክትወጹ ኣለኩም መጀመርያ ይብል። ብዛዕባ እዚ እንታይ ርእይቶ ኣለኩም? ተዛረቡ። ብሓውና ኣምሓር ጋሮይ ክጅምር። ኦኬ፣ ዌል፣ እቲ ጠቕላይ ሚኒስተር ዝሃቦ መግለጺ፣ ንምሉእ ህዝቢ ኤርትራ ኮነ ንህዝቢ ኢትዮጵያ ተስፋ ዝህብ እዩ። ካብቲ ዝነበረን ናይ ኣይውግእ ኣይሰላም ዝብል ንኸውፅእ፣ ኩሉ ሰብ እዩ ተስፋ ገይሩሉ ዘሎ፣ ኩሉ ሰብ ከዓ ተሓጒሱሉ ኣሎ። Then until it happen, it's not happen yet. ነዚ ሃፕን፣ እዚ ከዓ ክፍፀም ኩላህና፣ ኩሉ ህዝቢ ሕጉስ እዩ። ብናተይ ኣረኣእያ ደስ እዩ ዝብሎ እዚ ጉዳይ እዚ። ብሰንኪ እዚ ጉዳይ እዚ ከዓ ህዝቢ ኤርትራ ኣብቲ ዝኸፍአ ዓዘቕቲ ኣትዩ ስለ ዘሎ፣ እዚ ኢኒሽቲቭ እዚ ንኩላህና ናይ ሓጎስ ሰዓት እዩ ማለት እየ። ግን ከዓ ከይተፈፀመ ከዓ ብዙሕ እንርእዮ የለናን። መንግስቲ ኤርትራ ኸ እንታይ ዓይነት ሪኣክሽን ክገብር እዩ? ብድብድብታ ከምታ ዝበልካያ ሓንቲ ሰንተንስ እያ፣ እታ ናይ ኢንፎርሜሽን ሚኒስተር ናይ ቻርሊ ማለት እዩ ዝወፀት። እንተኾነ ግን ከም ሓተተ ገይሮም መንግስቲ ኤርትራ፣ ዘቕረብዎ እውን ኣሎ። እሱ እውን ንረኣዮ። ኢሳያስ እውን ቃለ መሕተት ጀነራል ዝበሃል ዘሎ ናይ ሰላም ኢሉ እውን ዝሃቦ ቃላት ኣሎ። እዚ ቅድድም እዩ፣ ክንደይ የርእየና ብዙሕ ነገራት ገሊጹ ኣሎ ማለት እዩ። ስለዚ እቲ ሕቶ ኣነ ሕጉስቲ እዚ ጉዳይ እዚ ክፍጸም፣ ዋላ እኳ ክሳራ ብዙሕ ህዝቢ ኤርትራ ኣብ ትግራይ ዝኣተወ እንተሎ፣ ኣብ ናይ ኢትዮጵያ እውን ዝኣተዉ ክህልዉ ይኽእሉ እዮም። ግን ዝበዝሐ በዚ ስምምዕ እዚ እንዳሕራይ ተተገቢሩ፣ እቲ ዓወት ናይ ህዝቢ ኤርትራ እንታይ እዩ? እቲ ሰላም እዩ። እቲ ሰላም እዩ። ህዝቢ ኤርትራ ካብቲ ዝነኣሸ መሬት ናይ ባድመ ንላዕሊ፣ ህዝቢ ኤርትራ ዝጠፍኣሉ ዘሎ ሰዓት እዩ። ስለዚ እዚ ኣነ ዓቢ ዓወት ናይ ህዝቢ ኤርትራ ገይረ ዝርእዮ። እንተኾነ ግን ከኣ እቲ ሜድያታት ኣብዚ ሰዓት እዚ፣ ብወገን ኢሮፕ፣ ፎር ኤግዛምፕል፣ ደሞንስትሬሽን ኢሎም ህዝቢ ትግራይ ብዙሕ፣ ኸ ዝብልሉ ኣለዉ። እዋእ፣ እሞ እዚ ጠቕላይ ሚኒስተር ወሲድዎ ዘሎ ስጉምቲ ንዳሕራይ ኣብ ተግባር ውዒሉ፣ ህዝቢ ትግራይ እውን ወይ ወያነ እውን ንዳሕራይ ተቐቢሎሞ፣ ብተግባር ንዳሕራይ ተሰሪሕሉ፣ ኣነ ናይ ብሓቂ ክስርሓሉ ድዩ ይስርሓሉን፣ ኣነ ቨሪ ስኬፕቲክ። ስለምንታይ ኢሳያስ ሕጂ ኣብዚኣ እዩ ተሓቢኡ ዘሎ። ኣብታ ሰላም ኣይውግእ ኢሉ ንህዝቢ ኤርትራ ከኣ የጽንቶ ኣሎ። ስለዚ ካብዚኣ ክወጸላ ሕጂ ከ እንታይ ምህዞ ክምህዝ እዩ ንሰላም ንኸይፍጠር ዝብል ሕቶ ደኣ እዩ እምበር፣ ህዝቢ ኤርትራ ግን ከምቲ ንስኻ ዝበልካዮ ናቱ እዩ ዘገድሶ። ንሕና ናይ ውሽጥና ደኣ እዩ ጸገምና እምበር፣ እቲ መሬት ናይ ባድመ ወይ ናይ ኢትዮጵያ ኣይኮነን። ንሕና ግን እቲ ስርዓት እዩ ዝጸገምና። ስለዚ ናይቲ ስርዓት ሕቶ እዩ እቲ ሕቶ። ግን ነቲ ደንበ ተቃውሞ ከኣ ኣፍ ደገ ምናልባት ይኸፍተሉ ኸውን፣ ዋላ እቲ ስርዓት ነዚ እንተነጸጎ ማለት እዩ። እምበር እዘን ዝበልካየን እየን ሓቂ እዩ፣ ብጣዕሚ ጽቡቕ እዩ እቲ ኢኒሼቲቭ ተወሲዱ ዘሎ ብጠቕላይ ሚኒስተር። 88.1 ድምፂ ኤርትራ ተዛርብ። ዝዓቢኡ ንኹላህና ዝትንክፍ ጥይት ተተኩሱ ዘሎ። መንግስቲ ኢትዮጵያ ወይ መንግስቲ ኤርትራ ንምሳሌ ኣይኮነን ዕንቅፋት ናይ ሰላም ነይሩ። ዕንቅፋት ናይ ሰላም ዝኾነ ወያነ እዩ ነይሩ። ወያነ ነቲ ናይ ኣልጀርስ ስምምዕ ስለ ዝጠሓሰ ክሳብ 16፣ 17 ዓመት ኣብ መሬትና ኮፍ ኢሎም፣ ህዝብና ኣንጺቶም እዮም። ኣብ መሬትና ኮፍ ኢሎም ጥራይ ዘይኮነ፣ ኣብቲ ርእሲ ኮፍ ምባሎም እውን ብዙሕ ናይ ምፍርራሕን ብዙሕ ናይ ብረት፣ ከቢድ ሒዝካ ምንቅስቃስን ብዙሕ ፈኸራን እንዳርኣዩ ስጋዕ ሕጂ ኢንቲሚዴት ክገብሩና እዮም ይፍትኑ ነይሮም። ይኹን እምበር መንግስቲ ኤርትራ ኸኣ ካብታ ዝበላ ንሕና እቲ ኣልጀርስ ስምምዕ ይከበር ትብል ቃል ካብኣ ስለ ዘይተንበርከኸ፣ ሕጂ ግን እታ ሓቅነት ዳርጋ ክትመጽእ ቀሪባ። እንተ ደኣ፣ እዚ ሓድሽ ጠቕላይ ሚኒስትር ናይ ኤርትራ ኣልቲማቲም ሂቡ፣ መዓልቲ ፈልዩ፣ ንሕና በዚ ዕለት እዚ ክንወጽእ ኢና ካብ ኤርትራ፣ ንሕና ካብ ሕጂ ንኔው ዕንጨይቲ ክትከል ኣለዎ፣ ዝብል ቃላት ጀሚሩ ወይ ተዛሪቡ፣ ደን ህዝቢ ኤርትራ ኩሉ ሕጉስ ክኸውን ይኽእል እዩ። ብዓይኒ ስርዓት ኤርትራ ከመይ ይርእይዎ ኾኑ እንተ ኢልና፣ ምናልባት ዘይሓሰብዎ ዝመጸ ተተኮሰ ጥይት ስለ ዝኾነ ከስግኦም ይኽእል ዶ ዝብል ኣረኣእያ እዩ ዘለና። ኣነ 88.1 ስኬዲ ወሱፍ ኤርትራ ዝኾነ ኮይኑ ሰላም ጽቡቕ እዩ። ኣብ ጎረቤትካ ሰላም እንተ ደኣ ተረኺቡ ንዓኻ እውን ሰላም ስለ ዝህበካ፣ ሻነ እዚ ሓድሽ ጠቕላይ ሚኒስትር ናይ ኢትዮጵያ ወያነ ከተስርሖ እንተ ደኣ ክኢላ እሞ ነቲ ጸገም ኣብ ግብሪ እንተ ደኣ ኣተርጒምዎ፣ ብድሕሪኡ ንሕና ናብቲ ናህና ጉዳይ ንኣቱ። ሃሎ፣ ኣብ ላይን ዘለኻ መን ክብል? ያ፣ ዮሴፍ እየ ካብ ኣሜሪካ። መርሓባ ዮሴፍ። ኦኬ። ያ፣ ኣነ እኳ እንድዒ ከምዚ ብዙሕ ተስፋ ገለ ንገብር ገለ እምበር። ኣሰማዕካ ኣለኹም። ሓንሳ ዮሴፍ፣ ንሰምዓካ ኢና፣ ድምጽኻ ቁሩብ። እወ፣ ብኻልእ ኣዘራርባ ኢትዮጵያ ዝብሉ ዘለዉ ሲ ኣብ ዝርርብ ንምጻእ እዮም ዝብሉኻ ዘለዉ። እቲ ዝተቐየረ ብዙሕ ነገር፣ ንሱ እኮ ካብ ቅድም ተቐቢልናዮ ኢና ናይ ኣልጀርስ ይብሉኻ እዮም፣ ግን ኣብ ዝርርብ ንምጻእ ይብሉኻ ኣለዉ። ሕጂ ብዙሕ ዝተቐየረ ዘሎ ኣይመስለንን። ንፖለቲካ ግን መኽሰብ ኣለዎ። ዳሕራይ ሓደ ነገር ክንርድኦ ዘለና እኮ ንሶም እዮም ኣፐር ሃንድ ዘለዎም። ንሶም መሬት ሒዞም ኣለዉ። ዝሃውኽ እውን የብሎምን። ሕጂ ንምሳሌ ሕሰቦ፣ ራሻ ክሪሚያ ሒዛ ኣላ። መን ኣውጽኡላ? እስራኤል፣ ጎላን ሒዛቶ ኣላ። ብዙሕ ቦታ ሓይሊ እንተለካ ብሓይሊ እዩ ዝነብር ዝዓለም። ሕጂ ሲ ዳሕራይ ኣባና እንታይ ጉድኣት ኣለና፣ ፓርላማ የብልና፣ ገለ ደስ ኢልዎ ፈጽሞ ደስ ኢልዎ ከዓኒ ኣይዛረብን እዩ። ስለዚ ኣነ ብዙሕ ለውጢ ዘለዎ ኣይመስለኒ፣ ናይ ፖለቲካ ሃልክታት እዩ ዝመስለኒ። ኣነስ እባ እንታይ ሪኦ መሲሉካ፣ ሕጂ ካብታ ንስኻ ትዛረበላ ዝጸናሕካ፣ እዋ። ንራሻ ዘገድዳ የለን ኣብቲ ናይ ዩክሬን ክትወጽእ፣ ንእስራኤል፣ ሓያል መንግስቲ ስለ ዝኾነት ካብ ጎላን ከውጽኣ ዝኸኣለ ሓይሊ ስጋዕ ሕጂ ኣይተረኽበን፣ ካብ 67 ጀሚራ። ኢትዮጵያ እውን ሓይላ ሃና ንዓና ስለ ዝሓየለትና፣ ነቲ ሕጊ ናይ ዓለም ጥሒሳ ን16 17 ዓመት ኣብ መሬትና ኮፍ ኢላ ነይራ። ሕጂ እውን ሓይሊ ናይ ኤርትራ ድርኽዋ ኣይኮነትን ክንወጽእ ኢና ትብል ዘላ በዓላ እያ ንሳ። እቲ ጸገም ኣብ ክልቲኡ ጸገም ስለ ዘሎ፣ ህዝቢ ኤርትራ ተጸጊሙ እዩ በዛ ናይ ዶብ ምኽንያት፣ ህዝቢ ኢትዮጵያ እውን ማዕረ ማዕረና ተጸጊሙ እዩ። እወ፣ ግን ዘለካ ስለዚ ካብኡ ዝተበገሰ ዶ ኾን ብቕንዕና ተላዕለ ዝኾን ይኸውን? ወል ኢትዮጵያ እኮ ናቶም ጥቕሚ ጥራሕ እዩ ዘገድሶም፣ ናይ ኤርትራ ጥቕሚ ኣየገድሶምን እዩ። True። ሕጂ ንሳቶም፣ ኢንፋክት፣ ብግልጺ ብሎ፣ ቅድም መራሕቲ ናይ ኢትዮጵያ በዓል መለስ እውን ይብሎ ነይሮም እዮም። ኢሳያስ ክሳብ ዘሎ ምሕንጻጽ የለን ዝብሉ ኣለዉ። እወ። ስለዚ ሲ ብዙሕ ናይ ፖለቲካ ንዓለም፣ ኣብ ዓለም ክትረአ ከለኻ ጽቡቕ እንታይ እዩ። ኣብ ኤርትራ ከኣ ብሓደ ወገን እኮ ክትሪኦ ዘለካ ዓቕሚ ኣሎ ድዩ ሰብ ወላ ብሰላም ንደራደር እንተኢሎም ሲ ዓቕሚ ኣሎ ድዩ? ካፓሲቲ ኣሎ ድዩ? ናይ ዲፕሎማሲ እኮ ክእለት የድሊ እዩ። ሕጂ ሓደ ሰብ እዩ፣ እቲ ሓደ ሰብ ከኣኒ ሽግር ብዙሕ ሲ ኣነ ተስፋ ዘለዎ ኣይመስለንን በሃላይ እየ። መሓሪ፣ እንታይ ትዛረብ? እንታይ ይመስለካ? ወል፣ እታ ሕቶ ኣነ ምስታ ንስኻ ትብላ ዘለኻ እየ ሰምዕ። ጽቡቕ ኣሎ እንድዩ ዝሓውና ዮሴፍ፣ እቲ ዝበሎ ሓቂ እዩ። እቲ ዓቕምታት ሓደ፣ እቲ ዓቕምታት ንሕና የለን። ኢትዮጵያውያን እውን ዋላ ሕጂ ቁሩብ እውን ተንኪፈ ነይረ፣ ብዙሕ ነገራት ይዛረቡ ኣለዉ፣ ብፍላይ ተጋሩ ማለት እዩ፣ ወያነ። ስለዚ ነዚ ጉዳይ እዚ ቅቡል ገይሮም ባድመ ተወሲዳ ኢሎም ዋላ ብኽያት ከይሓደጉ መልቀስ ዝገብሩ ገሊኦም፣ ገሊኦም እውን ደሞንስትሬሽን እውን ኣብዚ ክልተ መዓልቲ እዚ ብዕለት 7 እዚ ብዕለት 6 እውን ኣብ ኢሮፕ፣ መሬትና ተወሲዱ ንኤርትራ ተዋሂቡ ኢሎም እውን ደሞንስትሬሽን ዝገብሩ ኣለዉ። ግን ክንርድኦ ዘለና ኢትዮጵያ ተገዲዳ ዋላ በቲ ዘለዋ ጸገም፣ እቲ ናህና መዛረቢ ይብሉን፣ እቲ ናህና ጸገም ናይ ህዝቢ ኤርትራ ማለት እዩ። ከምቲ ዝበሎ ኸዓ ሓደ ሰብ እዩ፣ ዝደለዮ ክገብር ይኽእል እዩ፣ ኣብ ዝደለዮ ከሽርፎ ይኽእል እዩ እቲ ኩነታት። ግን ኢትዮጵያ እንዳሕራይ ባዕላ እዚ ኢኒሽቲቭ እዚ ወሲዳ እሞ ነዚ ሰላም እዚ ደልያ እንዳሕራይ ተበጊሳ፣ እቲ ስርዓት ናህና ኸዓ ዝህቦ ምኽንያት የለን። ስለዚ ኣብቲ ጉዳይ ናህና ኢና ንኣቱ በሃላይ እየ። እንተዘይኮይኑ፣ ዋል ክትግበር ድዩ ክትግበርኒ ካልእ፣ ግን ዲፕሎማቲክ እውን ዓወት እዩ ንዓታቶም ኢትዮጵያውያን። እንዳሕራይ ከምዚ ኢሎም መንግስቲ ኤርትራ ኸዓ ሕጂ እንዳሕራይ ተቃዊምዎ ነዚ ምውፅእ ናቶም። ብዙሓት ኤርትራውያን እውን ኣናላይስ ዝሃቡ፣ ዋ፣ ኢትዮጵያ ተወፂኣ ሕጂ እንታይ ይኸውን፣ እንታይ ዶስ፣ እንታይ ዶስ፣ ብዙሕ ነገራት ምኽንያታት ዝመፅእ ኣሎ። እንተኾነ ግን ኢትዮጵያ ባዕሎም እዚ ስጉምቲ እዚ እንዳሕራይ ወሲዶም እሞ እንተተዓዊቶም ንህዝቢ ኤርትራ፣ ዓቢ ዓወት እዩ፣ ዓቢ ተስፋ እዩ ማለት እዩ። ኣብቲ ናይ ለውጢ ንኽንበጽሕ፣ ህዝብና ነድሕነሉ ሰዓት ክመጽእ ይኽእል እዩ በሃላይ እየ። እንተዘይኮይኑ ግን ካብቲ መንግስቲ ኤርትራ ኮነ ካብቶም ወያነ፣ ኣነ፣ ወያነን መንግስቲ ኤርትራን፣ ሰላም ዝደልዩ ኣይኮኑን፣ ግን ሓይሊ ዓቕምን ረኺቡ በዚ ተበጊስዎ ዘሎ እገብር ከ ኣሎ፣ እተግብሮ ኣሎ። ኣብቲ ናይ ውሽጦም ንኣብነት፣ ተቃወምቲ ከይሓደገ ናይ ግንቦት ሰበን እቲ ንኣብነት እቲ ብየመን ዝተኣስረ እንዳልካቸው፣ ጸጋየ እንዳልካቸው ንዑ ፈቲሕዎ ብተግባር ዓዲ እንግሊዝ እውን ኣትዩ። ስለዚ ብተግባር እውን ይሰርሓሉ ስለ ዘሎ፣ I believe this guy, if he have the power and continue without opposition of ወያነ፣ ናይ ወያነ እንድሕሪ ኦፖዚሽን ጠጠው ኢልዎ ክዕወት ይኽእል እዩ ዝብል፣ ኢትዮጵያስ ባዕላ ክትሓድጎ እያ ነቲ ቦታ በሃላይ እየ። ኦኬ፣ ሓንሳእ፣ ሓንሳእ፣ ሳልሳይ ሰብ ኣቲና ኣሎ እሞ ዮሴፍ ኣይትውጻእ። ሓንሳእ ንእሽቶ ኣላትኒ ኸዓ ነፍታይ። ሕራይ ቀጽል በል ዮሴፍ። እዋ፣ ኣነ ኢትዮጵያ እኮ ከምኡ ክብሉ ከለዉ ናይ ርሑቕ ዝርእይዎ ነገር ኣለዎ። ሕጂ ዜሮም ዜሮም ንሶም ኣብቲ ናይ ዓሰብ ናይ ቀይሕ ባሕሪ እዮም ክመጹ። ሕጂ ስቕ ኢልካ እሞ በቃ ገዲፍናልኩም ኣለና ገለ ኢሎም ኣይከዱን እዮም። ኖ፣ እታ ኔጎሽዬሽን ከምኣ እያ ትመጽእ ዘላ። ብዙሕ ኔጎሽዬሽን የድሊ። ሕጂ ንሕና ከኣኒ ቀዳማይ ነገር እቲ ንሕና ኤርትራ መንግስቲ ንብሎ፣ ኦኬ፣ መንግስቲ እዩ፣ መንግስቲ ኢና ንብሎ። ግን ከም እንዳ ድኳን እዮም ዝጥቀሙሉ። እቲ ንብረት ምዝማት ጥራሕ እንተዘይኮይኑ እምበር ክሳይ ናይ መንግስቲ ስራሓት ክሳብ ሕጂ ዝረኣና የብልናን። True። ያ፣ ሕጂ ሲ እቲ ንሳቶም ከይደልይዎ ድዮም ሰላም? እቶም ናህና ዲኻ? እወ፣ ዝናህና እወ። ዋና ሓደጋ እንዲ ወዲቑ ኣብኡ ኮይና ንዛረብ ዘለና። ጥቕሚ ክጎድሎም እዩ ሰላም እንተኮይኑ ከዓ ንዕኦም። እወ፣ እሱ ክንመፆ ኢና። ፅቡቅ ኣላ። ኦኬ፣ ታንክ ዩ። ኦራይት፣ ታንክ ዩ ዮሴፍ። ኦራይት፣ ዕቑባይ ኢኻ መስለኒ ብላይ እንደለኻ? እወ፣ እንታይ ኢላ፣ ትጥንቁል ዲኻ? እ? ትጥንቁል ዲኻ? ከመይ? ኣይ፣ ከመይ ኣለኻ? ደሓን፣ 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 ጽቡቕ። ከመይ ትኾኑ? ኣብ ናይ ኢደይ ጭር ኣቢልካ ኣጥፊእኻ ስለ ዝነበርካ እያ ፈሊጠ እያ። ኦ፣ ኦኬ፣ ኦኬ። ኤኒወይ፣ ከመይ ቀኒኻ? ከምኡ መሓሪ፣ ካልኦት እውን ኩልኹም ከመይ ቀኒኹም? መቸም ብዛዕባ እዛ ጉዳይ እዚኣ ክትለዓል ከላ፣ ብዙሕ እንድዩ ዝለዓል። ግን ደሓን፣ ኣብ ዝሓለፈ ግዜ እውን ብዛዕባ እዚ ጉዳይ እዚ ዋላ ኣብቲ ናተይ ኢንተርቪው ድሕሪኡ እውን ተዛሪበ ነይረ። ሓደ ግዜ እውን እቲ ሰላም ንክኸውን እቶም ህዝቢ ብክልቲኡ ዘሎ ህዝቢ ነቲ ዶብ ክጥርዞ ኣለዎ፣ ዝብል ርእይቶ ምስ ሃብኩ እውን፣ ሓደ ክልተ ሰባት፣ ርእይቶ ዝሃቡ ነይሮም። ይገርም እዩ። ዋላ ስርዓት ናይ ህግደፍ ይኹኑ ኤርትራውያን ይኹኑ ኢትዮጵያውያን ይኹኑ እቲ ዶብ ድምፂ ግዳ ኣው፣ ሓንሳእ ድምፂ ወ ቁሩብ። እቲ ዶብ፣ ነቶም ተቃወምቲ ይኹን ነቶም ደገፍቲ ንኩሉን ሓደ እዩ ዝምልከት። ንሓደ ዝቐርቦ ንሓደ ዝርሕቆ የለን። ግን ሓደ ሓደ ሰባት፣ እስቲ ድምፅኻ ትሑት ኣሎ ዕቑባይ። ወይ ርሒቕካ ኣለኻ ካብቲ ቴሌፎን። ኦኬ፣ ሕጂ ኸ? ክቡር ብሓይሽ ሕጂ ቀጽል እስከ። እወ፣ እቲ ዶብ ሲ፣ ብሓቂ ንኩሉ ህዝቢ ኤርትራ፣ ነቶም ተቃወምቲ ይኹን ዋላ ደገፍቲ ሓደ እዩ ዝብፅሐና፣ ንሓደ ዘቐርቦ ንሓደ ዝርሕቆ የለን። ብዝኾነ እቲ ሕጂ ኣቕሪብዎ ዘሎ፣ ናይ ኢትዮጵያ መራሒ ናይ ብሓቂ ዝድገፍ እዩ። ኩሉ ግዜ፣ ዋላ ንጥቕምኻ ይኹን ንጥቕሚ እቲ ሓደ ይኹን ብዘይገድስ ንሰላም ንምምፃእ ፍታሕ ንዝግበር ዝኾነ ይኹን ነገር ሕድገት ዝገብር ኣካል ናይ ብሓቂ ቅቡል እዩ። ኩሉ ግዜ ንጥቕሞም ምዃኑ ዘጠራጥር ነገር የለን። ዝኾነ ዝገብርዎ ንጥቕሞም እዩ። ንሕና እውን ጥቕምና ንሃገርና ኢና ንሓስብ። ስለዚ፣ እቲ ካልኣይ ነገር ዝበሃል ዘሎ፣ ልክዕ ክንወፂና ክብሉ ከለዉ፣ ስምረት ክብሉ፣ ዕርቂ ክብሉ ከለዉ፣ ዋላ እቲ ቦታ ገዲፎሞ እንተወፂኦም እውን ሕጂ፣ ዋላ ባድመ እውን ገዲፎማ እንድሕር ወፂኦም ሲ፣ ገዲፎማ እንድሕር ከይዶም፣ ስቕ ኢልካ ኣይኮነን፣ ገዲፎማ ዝኸዱ። ብድሕሪኡ ምዝራብ ኣሎ። እቲ ምዝራብ እውን ከመይ ኮይኑ እዩ ክጥረዝ እቲ ዶባት ናይ ብሓቂ ኮፍ ኢልካ ክዛረብ ኣለዎ እምበር፣ ስቕ ኢልካ ኣይኮነን ገዲፎሞ ወፂኦም ኢሎም ዝኸዱ። ስለዚ እቲ ገዲፎሞ ስለ ዝወፁ ካብ ባድመ 10 ኪሎ ሜትር፣ 20 ኪሎ ሜትር ዝኸዱ ማለት ባድመ ከይድና በታ ዓቕምና ሒዝና ኮፍ ክንብል ኣይንኽእልን ኢና። እንታይ ደኣ ክንገብር ኢና? ኖ፣ ኣብዚኣ ቁሩብ ክትምለስ ከለካ፣ ምኽንያቱ ካብ ባድመ ክወፁ ከለዉ እኮ ከም ትብሎ ዘለኻ ኣቑሑቶም ጥርኒፎም ምውፃእ ስለ ዘይኮነ፣ እቲ ብሰማይ ዝተሓንፀፀ ኣብ መሬት ከዓ ዕንጨይቲ ክትኮሎ፣ እዚ ገይሮም፣ እዚ ወዲኦም እዮም ዝወፁ። ሱቕ ኢልካ ምውፃእ የለን። እወ፣ እቲ ጽቡቕ ኣለኻ። ኣነ ዝብል ዘለኹ እኮ ገለ ሰባት ጥራሕ ንዓይ ግደፍዋ እታ ባድመ እምበሪ ብድሕሪኡ ኮፍ ኢልና ክንዛረብ ንኽእል ኢና ዝብል ዘረባ ኣሎ። እቲ ናይ መንግስቲ ኤርትራ ባህላ እየ ዝብለካ ዘለኹ። ሕጂ ኣብ ባድመ፣ ዋላ እታ ከተማ ባድመ ልክዕ ናብ ኤርትራ ተተዋህበት፣ እቲ ሰፊሕ መሬት ናይ ባድመ ካብቲ ማፕ 7A ስጋዕ 8A ዘሎ ኤርያ ብምሉኡ ናብ ኢትዮጵያ ከይዱ ዘሎ። ኣብ ከባቢ ጾሮና እውን ናይ በለሳ ዘሎ ካብቲ ማፕ ጀሚርካ ካብ 18 ስጋዕ 21 ዘሎ ማፕ ኣብቲ ናይ እዋ በለሳ ዘሎ እታ ከተማ ጾሮና እያ ናብ ኤርትራ ከይዳ እምበር እቲ መሬት ናይ ጾሮና ብምሉኡ ናይ ኤርትራ ናብ ኢትዮጵያ ከይዱ ዘሎ። ኣብ ዛላምበሳ እንተኸይድካ እውን ከምኡ፣ ኣብ ባዳ እንተኸይድካ እውን ከምኡ። ድሓር ካብቲ ማፕ 34 ክሳብ 41 ደንከል ዘሎ ኤርያ እውን እንተኾነ ንኣሽቱ ንኣሽቱ መሬት ትወስዶ ኣሎ። ስለዚ ነዚ መሬት እዚ፣ ተወሲዱ ዘሎ መሬት ዋላ ካብኡ ካብቲ ዶ ከም ዝበልካዮ ወፂኦም እንድሕር ከይዶም ርሒቖም 10 ኪሎ ሜትር ከይዶም እንድሕር ከይዶም ናብቲ ኮፍ ኢልካ ምዝራብ ክትመፅእ ኢኻ። ስለዚ እቲ መንግስቲ ኤርትራ ዝብሎ እታ ዶብ ጥራሕ ካብታ ተሓንፀላ ስሒቦም ይኺዱ እምበር ኮፍ ኢልና ክንዛረብና ዝብል እንድሕር ደኣ ኮይኑ ዜርካ ዜርካ ኮፍ ኢልካ ምዝራብ ክህሉ እየ ዝብል ዘለኹ። ዋላ ቅድሚ ናይ ኢትዮጵያ ይሃሉ። ኦኬ። ስለዚ ኮፍ ኢልካ ምዝራብ ኩሉ ስለ ዘለዎ፣ ብዝኾነ መልክዕ እቲ መንግስቲ ኢትዮጵያ ዝጠልቦ ዘሎ ነገር ንሕና ኮፍ ኢልና ክንዛረብ ክንቀርብ ኣለና። ነቕርቦ ነገር ግን መሬትና ተወሲዱ ኣሎ ኢልና ኮፍ ኢልና ክንዛረብ ኣለና። ነቲ መሬትና ንምውሳድ ዝመጽእ ነገር ከኣ ኮፍ ኢልና ክንካትዐሉ ገለ ክንክእል ኣለና። እንተዘይኮይኑ ኣይንዛረብን ዝብል ነገር ብመሰረቱ ጌጋ እየ ዝብል ኣነ። እቲ ካልኣይ ነገር መንግስቲ ኢትዮጵያ ነዚ ክብል ከሎ ህዝቢ ትግራይ ኣብዚ ሙሉእ ዓመታት ሰላም ክንገብር ኣለና፣ ዕርቂ ክንገብር ኣለና ኢሉ ኡይ ስለ ዝበለ ንመንግስቱ እዚ ነገር ጠለብ ይመጽእ ዘሎ። ዋላ እኳ እቶም ኣብ ዶብ ዘለዉ ሓደ ሓደ ህዝብታት ናይ ተቃውሞ መልክዓት የርኢ እንተሃለዉ፣ እቲ ህዝቢ ትግራይ ብምሉእ ግን ሰላም ክንገብር ኣለና እንዳበለ ንመንግስቱ፣ ንወያነ ይኹን ዋላ እቲ ዓቢ መንግስቲ፣ ፈደራል መንግስቲ ይኹን ክዛረብ እዩ ዓብዩ ዘሎ ዓመት ሙሉእ። ንሪኦ ኣለና ኣብ ሜዳ ማለት እዩ። ኣብ ኤርትራ ከምኡ ኢሉ ክዛረብ ኣይኽእልን ህዝቢ ኤርትራ፣ ምክንያቱ ክዛረብ ኣይኽእልን እዩ። ስለዚ ራይት። እዚ ናይ ህዝቢ እውን ነቲ መንግስቲ ነዚ ንክገብር ደፋፊእዎ ኣሎ ማለት እዩ። ክልተ ነገራት ኣሎ ኣብዚ ትዛረቦ ዘለኻ። ሓደ ኣብዛ ሕጂ መጨረሻ ዛረብካ ዘለኻ ጠላ ኣነ ኣብዚ ናይ ፖለቲካ ዌብሳይታት ወላ ጎነ ኮይነ ርእየዮ፣ ህዝቢ ትግራይ ኣፍ ኣውፂኡ ካብ ባድመ ንውፃእ ንኤርትራ ንግደፈሎም ዝብል ሰላማዊ ሰልፊ ወይ ገለ ዝተገብረ ኣይረኣኹን። ሓደ ሓደ ሰባት፣ ነጋዴታት፣ ኢንፋክት ሰበ ስልጣን እውን ኣይኮኑን፣ ንሕና ንኤርትራ ክንገድፈላ ኣለና ባድመ ገለ ዝብል ዘረባታት ትዛረቡ ከም ነበሩ ርጉጽ እዩ። እዚ ግን I don't think ህዝቢ ትግራይ ስለ ዝደለዮ ኣይኮነን። እዚ ጠቅላይ ሚኒስትር ናይ ኢትዮጵያ ነዚ ጉዳይ እዚ ከቀላጥፎ ዝደሊ ዘሎ። ብሓፈሽኡ እቲ ናይ ደብ ጉዳይ ንህዝቢ ኢትዮጵያን ንህዝቢ ኤርትራን ሳዕቤኑ ገፊሕ ስለ ዝኾነ ኣሎ። እዚ ሓደ ሰፊሕ እዩ፣ ብዙሕ ህይወት ኣጥፊኡ እዩ። ካልኣይ ልክዕ ከምቲ ንሕና ን16 17 ዓመት ናህና ወታደራት ከርተት ድብሉ ዘለዉ መንእሰያት ናይ ኢትዮጵያ ከዓ ሰለስተ ኣርባዕተ ዕፅፊ ናህና ዝኾኑ ከርተት ድብሉ ኣለዉ። ነዚ ጉዳይ ዘደልይዎ ኣለዉ። ነዚ ብምርኣይ ከዓ እዩ ንሱ ነቲ ናይ ወያነ ድልየት ጥሒሱ ኣብ ናይ ሰላም መንገዲ ዝኸይድ ዘሎ እየ ዝብል። መሓሪ ከመይ ትርእዮ እዚ? ጽቡቕ ኣለኻ ናዚ። ኣነ እውን በዚ እያ ተረዲኣ ዘለኹ። እዚ ጠቅላይ ሚኒስትር እዚ እቲ ዝወስዶ ዘሎ ስጉምቲ ክሳብ ሕጂ ኣነ ኣወንታዊ እየ ኣብ ውሽጢ ኢትዮጵያ ኮነ ብዛዕባ እዚ ዶብ እዚ። እዚ ንዓና ግን ዘገድሰና ዘሎ እቲ ዶብ ናይ ኤርትራ እዩ። እዚ ሰብኣይ እዚ ከዓ እንዳሕራይ ዓቕምን ዕድመን ሂብዎ ነዚ ጉዳይ እዚ ክፍጽሞ እየ በሃላይ ናይ ኣነ ዝኣምን። ክገብሮ ኢሉ እየ ዝኣምን ኣነ። ሕጂ ከምቲ ትብሎ ዘለኻ ቴክኒካል ኢሹ ብዙሕ እዩ። ብፍላይ ብሳይድ ናይ ኤርትራ ዋላ ባድመ እውን እንተኾይና እታ ከተማ ዳ እያ እምበረይ እቲ መሬት ናይ ባድመ ናይ ኤርትራ መሬት ብዙሕ እዩ ኣብ ኢትዮጵያ ኣትዩ ዘሎ። ከምዚ ዝበሎ እውን ኣነ ትማሊ ሰምዕ ነይረ፣ እቲ ናይ በለሳ እውን እታ ጦረና እታ ከተማ ዳ እምበረይ ንሕና እውን ብታሪክ ንፈልጦ እታ ርባ በለሳ እያ ነይራ እታ ዶብ። እቲ በለሳ ዝበሃል ኤርያ ሕጂ ብምሉኡ ኣብ ማእከል ኢትዮጵያ ኣትዩ ኣሎ ኢሉ ሓደ ክዛረብ ሰሚዐ ኣለኹ ኣብ ዩቱብ። The same thing ኣብቲ ናይ ባዳ፣ everywhere ሲ ኤርትራ እያ ተበዲላ ዘላ one way or the other። ዋላ በዚ ስምምዕ እዚ እውን እንተሕራይ ኮይኑ። በቲ ናይ ኣልጀርስ ስምምዕ ሲ ኤርትራ እያ ተበዲላ ዘላ ኢኹም ትብሉ ዘለኹ። ኤርትራ ግን ተቐቢላቶ እያ፣ ተቐቢላቶ እያ ነቲ። እወ፣ ግን ተቐቢላቶ ስለ ዝኾነት ናን is binding ስለ ዝኾነ እቲ ሕጊ ዝወፀ ብኡ ክኸዱ ግን ሰላም ነቲ ህዝቢ እዩ። ሕጂ ኦኬ። እቲ ዶብ ብጣዕሚ ንዓይ ዘስምዓኒ፣ ብፍላይ እቲ ናይ ባድመ ኤርያ ተወሲዱ ዘሎ ኣነ ፈልጦ እየ፣ ብኣካል ነይረ ብኡ። ኦራይት፣ ክንምለስ ኢና እዚኣ። ዕቑባይ ኣይትውፃእ። መን ኢኻ ኣብ ላይን ኣእትየካ ዘሎ? ኣነ ዘካርያስ እየ። መርሓባ ዘካርያስ። ከመይ ቀኒኹም? ኣብዛ ጉዳይ እዚኣ ዲኻ? Very, very fantastic ዝኾነ ርእሲ ኣምፂእካ ኣለኻ። መዛረቢ ኮይኑ ኣሎ እዚ ግዜ እዚ ጉዳይ እዚ ናብ ኩሉ ዝኾነ ቦታ እኩባት ኤርትራውያን ብዛዕባ እዚ ጉዳይ እዮም ዝዛረቡ ዘለዉ። እቲ ዝወፅእ ዘሎ ሓሳባት ኩሉ ፅቡቕ እንዲ፣ ሓደ ሓደ ነገራት ፍልይ ዝበለ ርእይቶ ግን ኣነ ካብዚ ትዛረብዎ ዘለኹም ኣለኒ። መጀመርያ፣ ወያነ ንምንታይ ከምኡ ገብሩ ኣለዉ? ህዝቢ ድዩ ዝደፍኦም ዘሎ ገለመለ ዝብል ህዝቢ ኣይኮነን ዝደፍኦም ዘሎ። ወያነ ሕጂ እቲ ፓወር ሽፍት ይገብር ኣሎ። ኣብ ኢትዮጵያ ዘለዎም ፓወር ሽፍት ይገብር ኣሎ። ሙሉእ ህዝቢ ኢትዮጵያ ኣንጻሮም ተበግሹ ኣሎ። እዚ ሰብኣይ እንተዘይመጽእ ነይሩ፣ ዋላ ናይ ህይወቶም እውን ኣብ ውሽጢ ኢትዮጵያ ዘለዉ ተጋሩ ብሓደጋ እዮም ወዲቖም ነይሮም። ስለዚ ሕጂ እታ ሓንቲ መንገዲ ምስ ኤርትራ ተዓሪቖም ብገለ ኣካሎም ሰላም ክረኽቡ ይደልዩ ኣለዉ እዞም ሰባት እዚኣቶም። ምክንያቱ ናይ ወልቃይት ጉዳይ ኣሎ፣ ናይ ራያ ጉዳይ ኣሎ። ሕጂ እቲ ፓወር ናይ ወያነ ሽፍት ይገብር ኣሎ። እዚ ሰብኣይ ከዓ መፂኡ ከዓ ስዊፍት ዝኾነ ምቅያራት ይገብር ኣሎ። ስለዚ ንሶም ሓንቲ ነገር ተዛሪቦም ከድምዑ ከም ዘይክእሉ እቲ መንግስቲ ፈልጡ ስለ ዘለዉ ቀልጢፎም ምስቲ ንፋስ ይነፍሱ ኣለዉ። ኣነ እዚኣ ብኸምኣ እየ ዝርዳእ። ሓደ ካልኣይ ነገር እቲ ኣልኣምር ኣልዋቅዕ ይብሉ፣ እቲ ኩነታት ተዛሪብናያ ባድመ እዚ እቲ ኩነታት ኣብዚ ውሽጢ 20 ዓመት ቀይሮሞ እዮም። ካብ ውሽጢ ትግራይ ኣምፂኦም ንባድመ ብብዝሒ ሰባት ስለ ዘስፈሩሉ ከምዚ ናይ ወልቃይት ዝገበርዎ እቶም ኣብ ባድመ ዘለዉ ኣብ ቮይስ ኦፍ ኣሜሪካ ክዛረቡ ከለዉ ሰሚዕናዮም። ተጋሩ እዮም ኩሎም። እቶም ኣብኡ ዝነበሩ ኤርትራውያን ኣብ ሻምብቆ፣ ኣብ ብሽኳ፣ ኣብ ገለ እዮም ሰፊሮም ዘለዉ። እቶም ቀንዲ ደቂ ዓዲ፣ ደቂ ባድመ። ሕጂ እንታይ እዮም ገይሮሞ ዘለዉ? እቲ ኩነታት ኣብ መሬት ኣብ ባይታ ቀይሮሞ እዮም። ብወገን ከባቢ ጾሮና ይኹን ብወገን ዓሌትና፣ ብወገን መነኮሰይቶ ናይ ኢሮብ ጉዳይ እንተዛሪብናዮ ከዓኒ ንሕና ኢና ተወፂዕና ዘለና እምበር ንሶም ኣይተወፅዑን። እቲ ቦታ እዚ በዓል ጾሮናታት ብዙሕ መሬት ናህና ከይዱ ኣሎ። በዚ ወገን መነኮሰይቶ ይኹን በዚ ወገን ዓሌትና ይኹን እዚ ናይ ኢሮብ መሬት ከማን ብምሉኡ ዘይኮነስ ገለ ብብዝሒ ክፋላት ናብ ኢትዮጵያ ኣትዩ ኣሎ። ኣብቲ ዝተገብረ ናይ ዶብ ምሕንጻጽ ኤርትራ እያ ተሃስያ ዘላ፣ ግን ተቐቢላቶ ኣላ። ብዛዕባ እቲ ቅድም ክንዛረብ ኣለና ዝበሃል ግን ብዛዕባ ምንታይ ክትዛረብ? ኣብ መንጎ ኤርትራን ኣብ መንጎ የመንን ግርጭት ነይሩ ብዛዕባ ሓኒሽ። ኣብ ፍርዲ ቤት ከይዶም ምስ ተረትዓ ኤርትራ ኣይተዛረበት እንታይ ገይራ? ወታደራታት ሒዛ ወፂኣ። That is የመን ከዓ ሰቢራቶ። ኦኬ። እዞም ሰባት እዚኣቶም ክወፁ እንተ ደኣ ኮይኖም ትኽ ኢሎም ክወፁ ኣለዎም። ድሕሪኡ ምስ ወፁ ዝግበር ዘረባታት ኩሉ ይኽእል እዩ። እንተ ደኣ ገመድ ኣተኣሳሲርካ ክትበፅሕ እንካ ግን እቲ ሰላም የለን፣ ኣይቅበልዎን እዮም ዘለዉ። ኦራይት፣ እንታይ ኦኬ። ዝገብሩ ዘለዉ ግን ናይ ፖለቲካ ሜላታት እዮም ዝቕይሩ ዘለዉ። ኣይ ቲንክ፣ ሕጂ ምስ ወያነን ነዚ ጠቕላይ ሚኒስተርን ብሓንሳእ ኣይነተሓሓዞም። ኖ፣ ተፈልየ ናበይ ክመፀ-፣ ጽቡቕ፣ ናበይ እሞ ንዑ እኮ ክብለካ ደልየ ዘለኹ። ሕጂ ኣብ ዝሓለፈ ግዜ ወያነ እንታይ ይብሉ ነይሮም? ኣበይ መሬት ትግራይ እምበር እዚ መሬት ኢትዮጵያ ኣይኮነን፣ ንተጋሩ ዝምልከት ኢሎም ይዛረቡ ነይሮም። ብዙሓት ኢትዮጵያውያን ከዓ በዚ ጉዳይ እዚ ተናዲዶም እዮም። እንታይ ክንገብር ደምና ውሱስና እንድሕር መሬት ትግራይ ኮይኑ ናህና ዘይኮይኑ ኢሎም ከዓ ይዛረቡ ኣለዉ። ወያነን ዶክተር ኣብን ኣነ ዘተሓሕዘሎም ኣብ ዘለኹ ምኽንያት ብፍላይ ኣብዛ ጉዳይ እዚኣ፣ ምኽንያቱ ወያነ በቲ ንሶም ዝደልይዎ ክኸይድ ከም ዘይክእል ርድእዎ ኣለዉ። ምኽንያቱ ሰብኣይ ብቅያራ ተምፅእ ኣሎ። እታ ኢህወደግ ትብል ንገዛእ ርእሶም ንሶም ባዕሎም ኮንትሮል ዝገብርዋ ነበሩ፣ ሕጂ ካልኦት ሰባት ኮንትሮል ክገብርዋ ጀሚሮም ኣለዉ። ተረዲእና ኣሎ በሃላ? ኣብዚ ካልእ ጉዳይ እዚ፣ እቶም ብዙሓት መራሕቲ ጀነራላት ናይ ወያነ ዝነበሩ ኣልጊስዎም እዩ። ካብ 1000 ንላዕሊ ዝኾኑ ፖለቲካ እስረኛታት ብወያነ ተኣሲሮም ዝነበሩ ፈቲሕዎም እዩ። ካብ ሕጂ ንንየው ወያነ ሓይሊ የብላን። That is፣ ሙናው እኮ ክበፀካ ዘለ ዘሎ። እንዳርካቸው ጽገ ትማሊ ንሞት ዝፈረድዎ እዚ ሰብ እዚ ኣውፅእዎ። ኣውፅኡ ከዓ ዓዶም ንኸይድ ገይርዎ። ብዛ ዓይነት እንታይ ክትብል ዘለኻ፣ they are losing power። ሕጂ እቲ ኣብ መሬት ኣብ ባይታ ዘሎ ኩነታት ይቕየር ኣሎ። ንሳቶም ከዓ ምስቲ ምቅያራት ከዓ ይነፍሱ ኣለዉ፣ ይቕየሩ ኣለዉ። ምክንያቱ ክገብርዎ ዝኽእሉ ነገር የለን፣ ኮንትሮል የለን። ሓንቲ ነገር ግን እንታይ ዝብል ዘለኹ ብዛዕባ እቲ ብወገንና እንታይ መልሲ ወሃብ ኣሎ ገለ ገለ ዝብል፣ ንሕና፣ እቲ መልሲ ብወገንና ብመንግስቲ እዚ መልሲ እዚ ተዋሂቡ ክንብል ኣይንኽእልን ኢና። ምክንያቱ ዋላ እቶም ገለገለ ሓለፍቲ እንተተዛረቡ እውን ከም ብቑዕ ዘረባ ኢለ ኣይወስዶን እየ። ምክንያቱ ቅድሚ ሕጂ ርኢና ኢና። ግርማ ስበሮም ኣብ ኤምባሲ ከሎ ኣብ ዋሽንግተን ዲሲ ንሰይቲ ጴጥሮስ ሰሎሙን ባዕሉ እዩ ምሒሉ ሰዲድዋ፣ ግን ዘረብኡ ዋላ ሓንቲ ዋጋ ኣይረኸበን፣ ተኣሲራ። መን ሽሙ ናያዝጊ ክፍሉ ኣብ ዓዲ እንግሊዝ መይቱ፣ ባዕልና ክንቀብሮ ኢና ኢሎም በዓል ጎራሲ፣ በዓል የማነ፣ መን ሽሙ ኩሉ ነገር መብጽዓት እዮም። ላ፣ ኢሳያስ ምስ ደወለሎም ኩሉ ነገር ተሪፉ። It's one man show። ሕጂ እውን ኢሳያስ ስጋብ ዝዛረብ ክንጽበ ኣለና። ኢሳያስ እንድሕሪ ዘይተዛሪቡ ዝኾነ ነገር እከለ መራሒ ተዛሪቡ፣ እከለ መራሒ ተዛሪቡ፣ ተዛረብ ይብል። ወሳኒ ተስፋይ ናባኻ፣ ዕቑባይ ናባኻ። ተወሳኒ። ዕቑባይ። እወ፣ ኦኬ። ኣነ እቲ ልክዕ እቲ ዝብሎ ዘሎ ዘካርያስ እውን ሓቂ እንድዩ። ዋላ ወያነ እንተደኸሙ እውን፣ ዋላ ጠቅላይ ሚኒስትር፣ ዋላ ካብቲ ዝነበሮም ሓይሊ እንተደኸሙ እውን፣ ልክዕ ወያነ ዘይድግፍዎን ህዝቢ ትግራይ ዘይድግፎን፣ ሙሉእ ሙሉእ ብኣንጻሩ ዝኾነ ስጉምቲ ክወስድ ኣይኽእልን እዩ። ኣነ ዘለኒ ረኣያ እንታይ እዩ፣ ስቲል ዋላ ካብቲ ዝነበሮም ድኽመታት ይሃልዉ እምበር፣ ምስቲ ፓርቲ ናይ ወያነ ካይተዘራረበ፣ ናብ ዝኾነ ስጉምቲ መደምደምታ ክወስድ ዝኽእል መሲሉ ኣይስምዐንን እዩ ዝብል ግምት ኣለና ኣነ። ስለዚ ምናልባት ወያነ ግን ምስ ዘለዎም ድኽመታት ካብቲ ቀደም ሓደ ስለ ዝኾነ፣ ነቲ ንሱ ዘምጽኦ እማሜታት ክቕበልዎ ይኽእሉ ዝብል ግምት ኣለኒ። ግን ሕጂ ዝቃወሙ እውን ኣለዉ። ናይ ወያነ ዝወሲድዎ ኣሎ ስጉምቲ ዝቃወሙ እውን ኣለዉ። ግን ኣነ እንታይ እየ ዝብል ዘለኹ፣ ኣብቲ ድኽመታት ናይ ወያነ ሕጂ፣ ምስቲ ሕጂ ንሱ ኣምጺእዎ ዘሎ እማሜ፣ ነቲ ጉዳይ ናብ ሰላም ገጹ ይመጽእ ዝኽእል መንገድታት ከፊቱ ስለ ዘሎ፣ ንዝኾነ ይኹን ዝገብሮ ምዝራባት፣ ንሕና ክንድግፎ ኣለና። ወገን ኤርትራ፣ መንግስቲ ኤርትራ እውን ክድግፎ ኣለዎ እየ ዝብል። ስለዚ፣ ክቕበሎ ዶ ይቕበሎን ካልእ ጉዳይ እንድዩ። ኦኬ። ንሕና ግን እቲ ዘለና ርእይቶ ኢና ንዛረብ ዘለና ማለት እዩ። እቲ ካልኣይ ነገር ቅድሚ ሕጂ እውን ጠቒሰዮ ዝነበርኩ፣ ኣብ ልዕሊ ወያኔን ኣብ ልዕሊ ህግደፍን ዝነበረ ቅርሕንትን ባእስን ካብቲ ውግእ ጀሚርካ ስለ ዝነበረ፣ ሕጂ እውን፣ ኣነ ዝብሎ እንታይ እዩ፣ ቅድሚ ሕጂ እውን ጠቒሰ ዝነበርኩ፣ እቲ ጉዳይ ናይ ምጥርራዝ ናይቲ ዶባት ናብቲ ህዝቢ ክግደፍ ተዝኽእል፣ እቲ ዝሓሸ ፍታሕ ከምጽእ ዝኽእል እየ ዝብል ኣነ። ምኽንያቱ፣ ከም ዝጠቐስክዎ፣ ሓደ ብሓደ ዓዲ ብዓዲ ካብ ሑመራ ጀሚርካ ክሳብ ዓሰብ ዘሎ ነገራት ብምሉኡ ዝፈልጦ እየ። እተን ተወሲደን ዘለዋ መሬት እውን ጠቒሰየን እየ፣ ዋላ ኣብቲ ማፕ ወጺኡ ዘሎ ናይቲ እውን ጠቕሶ ጸኒሐ ነይረ እየ። ስለዚ፣ ነዚ መሬት እዚ ግን እቲ ህዝቢ፣ ናይ ብሓቂ ኮፍ ኢሉ እንድሕር ደኣ ክፈትሖ ኮይኑ፣ ባዕሉ ክፈትሖ ይኽእል እዩ። እዚ ንሪኦ ኣለና ሕጂ፣ ዋላ እቲ መንግስቲ ከምኡ እንዳበለ ከሎ፣ ኣብቲ ዶብ ዘለዉ ህዝቢ፣ ይቃወሙ ኣለዉ። ንኣብነት ከም ዘከርያ ዝበሎ፣ ብየስ ባድመ፣ ኣይኮነን ዶ ባድመ ሲ ከባቢ ሻምብቆ ብምሉኡ ታሕታይ ኣድያቦ ምሉእ ሲ ኤርትራዊ ዝበሃል የለን። ዋላ ኣብቲ መሬት ኤርትራ ብምሉኡ ጋሽ ከይዱ እዩ ሰፊሩ፣ ተሰዲዱ እዩ ዘሎ። ሰብ ዝበሃል ኣብቲ ከባቢ የለን። ባድመ ደኣ ሽዑ ሽዑ እንድዩ ተኣሲሩ ባዲሙ። ገና ካይወጹ ከለዉ ከማን፣ ተጋሩ እዮም ሒዞሞ ኮፍ ኢሎም ነይሮም። ስለዚ፣ ኣብዚ መሬት እዚ ብምሉኡ ኣብ በለሳ ዘሎ ዓድታት፣ ዝበርዘሩ መሬታት፣ ብዛላምበሳ ዘሎ፣ ብኢሮብ ዘሎ፣ ባዳ ዘሎ፣ ብምሉኡ እቲ መሬት፣ እቶም ብትግራይ ዘለዉ ህዝቢ ሒዞሞ ኣለዉ፣ ወያነ ከኣ ሰራዊቶም ኣብኡ ኮፍ ኢሎም ኣለዉ ኢትዮጵያ። ስለዚ፣ እቲ ቅኑዕ መንገዲ ክኾን ዘለዎ ሕጂ እውን ነቶም ህዝቢ እንድሕር ተገዲፉ እቲ ጉዳይ፣ እቶም ህዝቢ ባዕሎም ክጥርዝዎ ይኽእሉ እዮም ዝደልዩ። እዚ ኣይ። ክልቲኡ መንግስቲ ነቲ ህዝቢ ዕድል ክህቦም ኣለዎ ዝብል ራእያ ዘለኒ ወላ ናይ ቅድሚ ሕጂ። ስለዚ፣ ኣብዚ ከቋርጽ ይደሊ ኣለኹ፣ ኦኬ። ግን ኣለኹ። Thank you። ኖ፣ ከነውጽኣካ ኢና፣ ንኻልእ ሰብ ዕድል ክንህብ፣ ደዊልካ ትኣቱ መሊስካ። ኦኬ፣ ጽቡቕ። ኦራይት። ካልኣይቲ ዕድል ናባኻ ዘካርያስ። ጽቡቕ ዘረባ እዩ። ሕጂ እቲ ሓበሬታ መታን ብጽቡቕ ክንጸረልና። ሕጂ ትማሊ እዞም ናይ ኤሮም ህዝቢ ሰላማዊ ሰልፊ ገብሩ ነይሮም። ንሕና እዚ ብሄር ንእሽተይ ክመቓቐል የብሉን ዶ ገለ መለ ኢሎም ሰላማዊ ሰልፊ ገብሩ ነይሮም። ሓደ ዓዲ ብዚ ሚድያ ርኢናዮ። ኦኬ። ብዝኾነ፣ ብሄረ ኢሮብ ጥራይ ኣይኮነን ተመቓቒሉ ዘሎ፣ ብሄረ ኩናማ ተመቓቒሎም ኣለዉ፣ ብሄረ ኣፋር ተመቒሎም ኣለዉ። እዚ ዝነበረ እዩ፣ መግዛእቲ ዝመጸ እዩ። ሓደ ካብቲ ዘገርም ነገራት ግን ኣነ እቲ ቦታ ጸቢቐ ስለ ዝፈልጦ፣ እዚ ከባቢ ሽመጃና፣ ኢሮብሲ ብምሉኡ ካብ መነኩሰይቶ ጀሚርካ፣ ብምሉኡ እዚ በዓል መሰራሓ ጀሚርካ፣ በዓል እዚ ኣሮሞ ዝበሃል ጀሚርካ፣ ስጋብ ባሴራ ተጠዊኻ ትኸይድ፣ ኢሮብ ናህና ምምሕዳር እዮም ነይሮም። ክንደይ ጀጋኑ ተጋደልቲ ደቂ ኢሮብ ኣብ ሜዳ ወጺኦም ተሰዊኦም እዮም። ክንደይ ሕክምና ከይተረፈ ኣብቲ ቦታታት ናይ በዓል መነኩሰይቶ ናህና እዩ ነይሩ። ሕጂ እዚ መሬት እዚ ከይዱ ዘሎ ኣቓልቦ ይንበሉን ኣለና። ብዙሕ ሰብ ብዛዕባ ባድመ ይዛረብ ኣሎና። እዞም ሰባት እዚኣቶም ንኣሽሓት ዓመታት ኣብቲ ቦታ ዝነበሩ፣ ምስ ቤተክርስትያኖም፣ ምስ ገለ መሊኦም መቓብር ናይ ኣባሓጎታቶምን ናይ ገሊኦምን ከይተረፈ ዝነበሩ ሰባት እዮም። እዚኦም ኦኬ። ሉዝ ገርናዮም ኣለና። እዚ ብወገን ጾሮና ስለዚ ዘሎ መዕጸዊ ግበረለይ ኢኻ፣ ሰብ ጽበየ ስለ ዘለዉ። እወ፣ ብወገን ጾሮና ዘሎ ሕራይ መብዛሕትኡ እዚ፣ በረኻታት እንድዩ። ግን ሕጂ እዚ ንሕና ሉዝ ገርና ኣለና። ኣብ መሬት ሉዝ ከም ዝገበርና ማንም ሰብ ዝፈልጦ እዩ። ግን ተቐቢልዎ ኣሎ። እቲ መንግስቲ ተቐቢልናዮ ኣለና። ፍርዲ፣ ፍርዲ ንሓንቲ ኢኻ እያ። ሕጂ እንታይ ኣታ ክንፈልጣ ዘለና መስለካ? ወያነ ቀኒዖም ኣይኮኑን ነዚ ጉዳይ እዚ ዝኸድዎ ዘለዉ። እዚ ሕጂ ኩሉ ግዜ ደጋጊምና፣ ወያነ ከምዚ ኢሎም ተዛሪቦም፣ ኣብ ኣኼባ ከምዚ ኢሎም ተዛሪቦም፣ ከምዚ ኢሎም ተዛሪቦም፣ ገለ መለ። እዚ እቶም ትማሊ ዝነበሩ ወያነ ንሶም እዮም። እዛ ባድመ ትበሃል ንገዛእ ርእሳ ውግእ ክጅመር ከሎ፣ ሰራዊት ናይ ወያነ ኣይኮኑን ጀሚሮሞ። ሚሊሻ፣ ደቂ ተጋሩ ሚሊሻ ገባር እዮም ጀሚሮሞ። 20,000 ጥይት ናይ ኤርትራውያን ካብ ዓናጉሎ ካብ ተኾምቢያ ተዘሚተን ኣብ ባድመ ሰፊረን ኣለዋ። ኣብ ከባቢ ሽራሮ ተቐሚጠን ኣለዋ ተጋሩ ሒዞመን። 20,000። ኣነ ካብ እናተይ ናይ ኣቦይ 120 ከይደን ኣለዋ። ኣነ ሕጂ እንታይ ክብል ደልየ ዘለኹ፣ እቲ ህዝቢ ንገዛእ ርእሱ ቅርሕንቲ ፈጢሩ ኣሎ፣ ብፍላይ ኣብዚ ከባቢ ባድመ። ሕጂ እንታይ ኢና ክንብል ዘለና? ክልተ ኣብ ታሪክ ከም ንሪኦ፣ ልክዕ ከምዛ ንዓና ዝገበሩና ንወልቃይት ከምኡ እዮም ገረሞም ወያነ። 80,000 ተጋደልቲ ሰራዊትን ኣብ ውሽጢ ወልቃይት ኣስፊሮም፣ መጨረሻ ነታ ወልቃይት ክሌም ምስ ገበርዋ እዞም ሰባት እዚኣቶም እዮም ንሕና ተጋሩ እንዳበሉ ክዛረቡ ጀሚሮም። እቲ ታሪክ ንርእዮ። ኦኬ። ልክዕ ኣብ ባድመ ከዓ ከምኡ ዓይነት ስራሕ ሰርሑ ኣለዉ። ሕጂ ካብ ማእኸል ትግራይ ኣምፂኦም ኣብ ውሽጢ ባድመ ሰባት ኣስፊሮም ንሕና ተጋሩ ኢና መሬትና ኣይንህብን ኢና ብሉ ኣለዉ። ባዕሉ ኮይኖም ብግምጥልሽ ነቶም ደቂ ደቀባት ግን ኣጥፊኦሞም እዮም። ካብኡ ደምሲሶሞም ኣብ ሻምብቆ ብሽኳ ሰፊሮም ኣለዉ እቶም ቀንዲ ደቂ ባድመ። ራይት። ንርእዮ እቲ ጉዳይ ብዓቕሊ ንርእዮ ኦኬ። ዝብል ኣረኣእያ ዘለና ኣነ፣ ተዘይተሃወኽና እቲ ዝርርብ ገለመለ ዝበሃል ስሚልካ ዋጋ የብሉን። ስሚልካ ምቕሻሽ። ክንመጾ ኢና። ዝርርብ ንራእሲ ቴንክ ዩ ዘካርያስ። ያ። ቴንክ ዩ። ኣብ ላይን እቴካ ዘለዎ መን ክብል? ከማል እየ ናዝ። መርሐባ ከማል። መርሐባ ናዝ፣ ሰላም ንኹሉ። እዋናውን ኣገዳሲ ከም ኤርትራውያን ክንፈልጦ ዝግባአና እዩ እቲ ዝኸይድ ዘሎ ሃዋህው። ግን፣ ብከፊል ከዓ ክንከፍሎ ክንክእል ኣለና። እቲ ኣብ ኢትዮጵያ ከም ፕራይም ሚኒስተር መፂኡ ዘሎ ዶክተር ኣብይ ኣሕመድ ጽቡቕ ተበግሶታት ኣብ ውሽጢ ኢትዮጵያ ኣለዎን ኢትዮጵያ ከዓ ሪፎርም ንምግባር ዝብገስ ዘሎ እዩ። ግን ነቲ ኩሉ ዝደልዮ ወይ ዘቐምጦ ዘሎ ኣብቲ መደባቱ ብቐሊል ከሰላስሎ ይኽእል ድዩ ኣይክእልን ዝብል ካልእ ሕቶ ኣብ ውሽጢ ኢትዮጵያ ዘሎ እዩ። Time will tell. ንምሳሌ እሱ ምስ መፀ እሱራት፣ ናይ ፖለቲካ እሱራት ብዙሓት ፈቲሑ እዩ። እቲኦም ናይ እስላማዊ ጉባኤ ዝበሃሉ እሱራት ዝነበሩ እውን ዳርጋ 17 ዝኾኑ ፈቲሑ እዩ። ተገሊሎም ዝነበሩ ጀነራላት መሊሱ እንደገና ሪፎርም ገይሩ ንጥሮታ ከም ዝወፁ ይገብር ኣሎ። ካብዞም ዓበይቲ ጀነራላት ናይ ኢትዮጵያ እውን ንምሳሌ እቲ ቺፍ ኦፍ ስታፍ ዝነበረ ወጊንዎ ኣሎ። ማለት ከምዚ እንዳገበረ ይሰርሕ ኣሎ። ግን ከምቲ ዝድለ ኣብ ውሽጢ ኢትዮጵያ ክውንጨፍ ክእል ድዩ ኣይክእልን ንዝብል እንድሕር ኮይኑ፣ ነቲ ስልጣን ናይ ኢትዮጵያን ናይ ባይቶን ሒዙ ዘሎ ህወሓት ከም ዝድለ ክኸይድ ክገብሮ ኣይኽእልን እዩ። ምኽንያቱ ውድብ ተጋድሎ ሓርነት ወያነ ትግራይ ሕጂ እውን ህወሓት ከም ፖለቲካል ፓርቲን ከም ናይ ክልል ኣመሓዳርን ኮይኑ ዝኸይድ ዘሎ ሓይሊ ዘለዎን እዩ። እዚ ሓደ። ካልኣይ ብወገን ህዝቢ ኢትዮጵያ እንድሕር ርኢኻዮ፣ ብዛዕባ እቲ ሕጂ ወሲድዎ ዘሎ ውሳኔ እንታይ ርእይቶታትን ምንቅስቃሳትን እዩ ዝመፅእ ዘሎ? ንምሳሌ ምሁራት፣ ጋዜጠኛታትን ተራ ህዝብን ኣብ ውሽጢ ኢትዮጵያ ብዛዕባ እዚ ፕራይም ሚኒስተር ዝሃቦ ምስ ኤርትራ ናይ ሰላም ምግባር ወይ ናይ ባድመ ጉዳይ ናይ ምልቃቕ ንዝብል፣ ብዙሕ ክፍልታት እዩ ዘሎ። ምሁራት ኣካላት ንምሳሌ ከምዚ ዶክተር ያዕቆብ ሃይለማርያም ዝበሃል ሕማም ናይ ዓሰብ ዘለዎ ንባድመ ክንገድፎ የብልናን፣ ኣፍ ደገ ናይ ባሕሪ ንምርካብ መደራደሪ ክንሕዞ ኣለና ይብል ኣሎ። ሕጂ ካልኦት ሰዓብቲ ድማ ናቱ ኣለዎ። እዚ ኣይዲዮሎጂ ካብ ቅድም ዝፀንሐ እዩ። ምኽንያቱ እቲ ኩነታት ናይቲ ናይ ባድመ ዘሎ፣ ኣይ ሰላማይ ውግእ ኢሉ እዩ ዝፅዋዕ ኢልዎ። ግን ኣነ ኢሉ እቲ ፕራይም ሚኒስተር ሞት ዘይብሉ ውግእ ዝብሎ ኢሉ። ፋይናንሻሊ ብዙሕ እዩ፣ ሰራዊት ኣብኡ ተታሒዙ ኣሎ። ስለዚ ካብዚ ኩሉ ክንወፅእ ኣለና እዩ ዝብል። ሕጂ እዚኦም ሓደ እዮም። ካልኣይ፣ ዓረና ትግራይ ኣብ ውሽጢ ትግራይ ሰፊሕ ሰላማዊ ሰልፊ ንምክያድ ይብገስ ኣሎ። እተን ክልተ ነጥቢ ዘቕርበን ዘሎ ከዓ ሓንቲ እቲ ፕራይም ሚኒስተር ወሲንዎ ዘሎ ብህዝቢ ኢትዮጵያ ክውሰን ክኽእል ኣለዎ ኢሉ። እታ ካልኣይቲ ነጥቢ ዘቕርባ ዘሎ ከዓ ዓረና ትግራይ ከዓ ኢትዮጵያ ብደይ ወደብ ትተርፍ ኣላ፣ ስለዚ ንረብሓታትና ኣይኮነን ዝብል ምንቅስቃስያት የካይድ ኣሎ ማለት እዩ። ስለዚ እቲ ናይ ባድመ ናይ ዶባት ምዝላል ካብዚ ተወሲድና ወይ ካብ ተወሲድና ዝበሃል ዘሎ፣ ኦፍ ኮርስ ኤርትራ ክሌም ትገብሮ ዝነበረት ሉዝ ዝገበረቶ ኣሎ፣ ኢትዮጵያ ክሌም ትገብሮ ዝነበረት ከዓ ሉዝ ዝገበረቶ ኣሎ። ማለት ኤርትራ ናተይ እዩ ዝበለቶ ንኢትዮጵያ ተዋህበሎ፣ ኢትዮጵያ ከዓ ናተይ እዩ ዝበለቶ ንኤርትራ ዝተዋህበሎ። ሕጂ እዚ እንታይ እዩ? ንጹር ዲማርኬሽን ካብ ቅድም ኣይነበረን ማለት እዩ። ህዝቢ ኤርትራ ድማ ካብ ኤርትራ ሓሊፉ ወላ ኣብቲ ናይ ትግራይ ቦታታት ሰፊሩ ነይሩ እዩ። እዚታት እውን፣ ኣብ ግምት ክኣቱ ዘለዎ እዩ። ሕጂ ብወገን ኤርትራ ንርአ፣ እቲ መንግስቲ ንበል ኣብ ኣስመራ ዘሎ ወላ ሓንቲ መልሲ ይሃበን። ምኽንያቱ እሱ እውን ናቱ መደባት ይሰርሕ ኣሎ። እንታይ ሰሪዑ ወይ ብቐሊል ነዚ ጉዳይ እዚ ክምልሶ ከም ዘይምዃኑ ተረዲእና ኣለና። ናይ ባይቶ ድዩ ናይ ህዝቢ ርእይቶታት የለን። እቲ ሓደ ዲክቴተር ደስ ዝበሎ እዩ ዝገብር። ቀዳማይ ዘቐመጦ ከዓ ጥቕምታት ናቱ እዩ። ግን ናይ ባድመ ሰላም እንተ ደኣ መጺኡ፣ እቲ ኩሉ ኣብ ዕስክርና ኣትዩ ዘሎ መንእሰይ ኣብ ኤርትራን እታ ኩሉ ግዜ ወያነ ክወረና እዩ ትብል ዝነበረት ናይ ካርታ ወረቐት ግን ክትወድቕ እያ ማለት እዩ። ስለዚ እዚኣ ኸ ይቕበላ ድዩ እቲ ስርዓት ኣስመራ? እዚ እውን ክረአ ዘለዎ ማለት እዩ። ንሕና ከም ህዝቢ ኤርትራ ግን እቶም ናይ ሰላም ደለይቲ እቲ ናይ ኢትዮጵያ ሓይልታት ኣብ ውሽጢ መሬት ኤርትራ ዘሎ ክወፅእ፣ ወፂኡ ቦትኡ ክምለስ፣ ሽዑ እቲ ሶቨሬንቲ ናይ ኤርትራ ኣረጋገፅ ከም ሓደ ፍታሕ እውን ንወስዶ ንኽእል ኢና። ማለት ህዝቢ ዝቕበሎ እዩ። ግን እዚ ኩሉ ኩነታት እዚ ማለት ቀሊል ኣይኮነን፣ ብሓፂር ግዜ እውን ክፍታሕ ዝኽእል ኣይኮነን። ግን እታ ኢኒሽቲቭ መጀመርታ ክትውሰድ ዘለዋ እንድሕር ደኣ ኢትዮጵያ ካብቲ ናይ ባድመ ቦታታት ብደይ ቅድመ ኩነት እንድሕር ተኣልዮም፣ ነቲ ህዝቢ ኤርትራ ወላ ንተቃዋሚ ኤርትራ ንኤርትራውያን ኣብ ሓደ መስርዕ ከምፃና ይኽእል እዩ። ኢትዮጵያ እውን ኣብ ሓደ ናይ ፖለቲካል ዲቤት ክጥርነፉ ይኽእሉ እዮም። ስለዚ ንፁር ናይ ፖለቲካ መስመራት ጌርና ናይ ሰላም ጉዳይ ይኹን ወይ ናይ ምድርዳር ይኹን ካልእ ጉዳያት እውን ክካየድ ይኽእል እዩ ዝብል ርእይቶ ኣለኒ። ይቐኒየለይ። ከይከድካ ከለኻ ካብ ትዛረቦ ጽናሕካ ከማል ሓወይ፣ although እቲ ኣናሊሲስ ኤክሰለንት as usual፣ ኣብ ሓንቲ ነገር ኣላ ኣነ፣ ተጣራጥረኒ። ንሳ ኸዓ እንታይ እያ? ኢትዮጵያ ኣብዚ ሰዓት እዚ ብዘይ ኩነት ንመሬትና ገዲፋቶ ተኸይዳ። ኤሪትራ ኾነ ስርዓት ኤርትራ ማለት ይኾነ ደንበ ተቃወምቲ ሓደጋ እዩ ወዲቕዎም። ዘይተሓስብዎ፣ ዘይተጸበይዎ፣ ብሕልፊ ብሕልፊ ሻዕብያ ነቲ ዘይውግእ ዘይሰላም ዝብል ተጠቒማትሉ እያ ንህዝቢ ኤርትራ ክጭቁን ዝኾነ ይኹን ነገራት ንዝመፀ ብናይ ዶብ ምኽንያት እንዳገበረት፣ ንህዝቢ ፅንፃቶ እያ፣ ንዓዲ ጥፊኣታ እያ። ደንበ ተቃወምቲ እውን እንተኾኑ ፋሕ ኢሎም ንዓ ተወደብ፣ ንዓ ተሰራዕ ክብሉ ግዜኦም ኣሕሊፎም። ኢትዮጵያ እንተ ደኣ ናብዚኣ ሕጂ እንህልኩም መሬትኩም ንሕና ኣይንደልን ኢና፣ ድሕሪ መሬት ምሃብና ከዓ ምስኻትኩም ንዘራረብ ኢላ ተወፂኣ፣ እዚ ዓብ ሓደገኛ እዩ ንህዝቢ ኤርትራ ዝብል ኣረኣእያ ኣለኒ። እንድዒ ብኣኻ ከመይ ከም ትሪኦ? ወል፣ እቲ፣ ከም ሓደገኛ ጌርካ ትሪኦ ዘለኻ እኮ ንሕና ነቲ ጉዳይ ተዳሊናሉ ስለ ዘየለና እዩ። ኤግዛክትሊ፣ ሳብ ከ ዝብል ዘሎ። የሴፍ ጠቅስ ነይሩ እኳ እዩ። ሓደ ብግቡእ ስሩዕ፣ ሓላፍነት ዝስምዖ ስርዓት ስለ ዘይብልና እዩ፣ ወይ መንግስቲ ስለ ዘይብልና፣ ወይ ኣብ ዲፕሎማሲ ሸነኻቱ ይኹን ሓያል ዘይኮነ መንግስቲ ስለ ዘለና እዩ። ስለዚ ንሶም ስሒቦም ካብቲ ቦታታት እንተ ደኣ ወፂኦም፣ እቲ ቦታ ናይ ኤርትራ ናቱ ሶቨሬንቲ ጥራሕ እዩ ክረጋገፅ ዝኽእል እምበሪ፣ እቲ መንግስቲ በስመራ ዘሎ ብኩሉ ሸነኻቱ ብዓለም ድኹም ስለ ዝኾነ ወላ ሓንቲ ለውጥታት ዳርጋ ዘምፅእ፣ ኣይክኸውንን እዩ። እሞ ንሕና ከ እዞም ኣብ ወፃኢ ዘለና ንቃወም ኢና ንብል እንታይ ዓይነት ስትራቴጂ ክንልውጥ ኣለና? እቲ ቃልስና ናይ ተወደብ ተወዲኡ እዩ። What do you think we have to do? ከም ናተይ ርእይቶ ኣነ ኩሉ ግዜ እንታይ እየ ዝብል፣ እቲ ናይ ውድባት ድዩ፣ እቲ ናይ ማሕበራት ድዩ፣ እዚ ክሰርሕ ዝኽእል ኣይኮነን። ክንደይ ዓመታት ስለ ዝረኣናዮ ስለ ዘየርባሓና እውን ኣብ ህዝባዊ ኣኼባታት ንእተዎ ጥራሕ ኢና ንብል። ኤግዛክትሊ። ሓይሊ እንድሕር ገይሩ፣ ኣብ ዘለናዮ ከተማታት፣ ኣብ ዘለናዮ ቦታታት ናይ ህዝቢ ኣኼባታት እንድሕር ኣረጋጊፅና፣ ካብቲ ህዝቢ ወካሊ እንድሕር ኣውፂና፣ ብህዝቢ ዝተወከለ ሽማግለ ስለ ዘለና፣ እዚኣቶም ናይ ምዝርራብ ወይ ናይ ምጥርናፍ ዓቕምታት ክወስዱ ይኽእሉ እዮም። ግን እቲ ስንፍና ንዓና ካብ ቅድም ኣትሒዙ ክሳብ ሕጂ ዝቐትለና ዘሎ እቲ ናይ ምብትታን ስለ ዝኾነ፣ ወላ ብርእይቶ ድዩ፣ ወላ ብሓይሊ ድዩ፣ ኣብ ሓንቲ ክንመጽእ ንኽእል የለና። ጥራሕ ዝኾነ ይኹን ነገር ይውሰን፣ ኣብኡ ርእይቶታት ሂብና፣ ተዛሪብና፣ ወይ መራሕቲ ውድባት ድዮም፣ ወይ ናይ ሲቪክ ድዮም፣ ወይ ካልኦት ጸሓፍቲ ድዮም፣ ጽሒፍካ፣ ተዛሪብካ ጥራሕ እዩ ዝሕለፍ ዘሎ። ምኽንያቱ ኣብ ሓደ ክንመጽእ ኣይከኣልናን ኣለና። ስለዚ we have to reform it in mobilization the people. ኩሉ፣ yes, right. ጽቡቕ ፖይንት። All right. Thank you very much, Kamal. All right, thank you. ርእይቶ ክትበሉ ኢኻ መሓሪ፣ ግን ኣብ ላይን እቲ ኣለኹ ሰብ ምን ክብል? ኣነ ብርሃን እየ። መርሓባ ኣብርሃም። እዛ ገዛ ተመቅራ ኣለኻ፣ go ahead. እወ። ሕጂ እውን ናይ ፖለቲካ ክነብል እሞ፣ ዶክተር ኣብይ ሓደ ዓብይ ተስፋ ዘለዎ መንእሰይ እዩ። እቲ ናይ ውሽጢ ፖሊሲ፣ ዝኾነ እኮ እቲ ናይ ውሽጢ ፖሊሲ ነቲ ናይ ግዳም ፖሊሲ ክጸልዎ ይኽእል እዩ። ኣብ ውሽጢ እንታይ ተረኺቡ ኣሎ? ቅድሚ ክልተ ወርሒ ኢትዮጵያ ሓዊ ኣትይዋ ነይሩ። ንሱ ምስ መጸ ብዙሕ ሸነኻት እቲ ናይ ውሽጢ ፖሊሲ እንዳተዓራረየ ነቶም ናይ ቀደም ዝነበረ እንዳሰደደ ምስ ጎረባብቲ ዘለዎ ከዓ እቲ ዲፕሎማሲ እንዳገበረ ከይድ ኣሎ። ሕጂ ሲ በቲ ሕጂ ዝመደቦ ዋላ እዛ ናይ ባድመ ኹን ናይ ሓደ ኹን ኣብ ሓደ ተግባር መዕለቢኡ ከብፅሖ ይኽእል እዩ። ንኣብነት ኣንዋር ሳዳት ትዝክሩ እንተኸይድኩም ናይ ግብፂ እዚ ናይ 67 ናይ 73 ውግእ ናይ ሃገራት ኣዕራብ ኣንጻር እስራኤል ኩለን ተዋጊአን ንመንግስቲ እስራኤል ኣይኣምናን እየን ኣየብላን ነይረን። ኣንዋር ሳዳት ግን ከምዚ ሕጂ እዚ ዶክተር ኣብይ ንረብሓ ህዝቢ ግብፂ ምስ እስራኤላውያን ኣብ ፓርላመንት ናይ ክነሴት ከይዱ ብ1977 ተዛሪቡ ብሰላም እዚ ሲናይ ዘሎ ቦታ ተመሊሱ። ድሕሩ እዚ ኩሉ ናይ ቱሪዝም ናይ ዓለም ናብ ቀይሕ ባሕርን ናብቲ ቦታን ክኸይድ ክኢሉ። ስለዚ ነቲ ሃገሩ ጠቒምዋ። ስለዚ እዚ ዶክተር ኣብይ እውን በዛ ሕጂ ንሕና እዚ ዕድል እዚ መንግስትና ክጥቀመሉ ኣለዎ እምበር እዚ ሰብ እዚ በዛ ሕጂ ፖሊሲ ኣትይዋ ዘሎ ኣብ ግብሪ ከውዕሎ እዩ በሃላ እየ። ኦኬ፣ ኣይትውፃእ ኣብርሃም ኣሚነ። ኣብ ላይን ዘለኻ መን ኢኻ? ኣነ ዘካርያስ። ዘካርያስ፣ ኦኬ። ትጸበየኒ እምበር ወዳእ እያ፣ ወዳእ ኣሚነ። ካልእ ሰብ መሲሉኒ እየ። ወህድ። ና፣ ኣነ ወዲአ። ወዲኻ? ወዲአ። ኦራይት። ሓደ ነገር ግን ኣላ ኩላህና ክንሪኣ ዘለና ማለት እየ። ኢትዮጵያ ናይ ግድን ኔጎሲዬሽን ከድሊ እዩ ድሕሪ ምውፃእ። ሓቅነት ኣላት። ሓቅነት ናይ ሻዕብያ ክንገድፋ ይንኽእል ኢና። ኣብዚኣ walk and talk ዝብል ዘሎ የማነ ሓቁ እዩ። ምኽንያቱ መንግስቲ ኢትዮጵያ ንነዊሕ ዓመታት ነቲ ብዓለም ዝተመስከሮ ጉዳይ ንወፃእ ኣይንወፃእ ንሕና ዝተቐበልናዮ ንዕኡ ጥሒሳ ስጋዕ ሕጂ 16 ዓመት ኣብ መሬትና ኮፍ ኢላ ኣላ። ሕጂ እዚ ቀዳማይ ሚኒስተር ናይ ኢትዮጵያ ከዓ ነቲ ኩሉ ነገራት ሪኡ ንክልቲአን እውፅዐን ስለ ዝነበረ ሕልፊ ኢኮኖሚካሊ ን ሚሊታሪሊ መዓት ገንዘብ እዩ ኣብቲ ቦርደር ዝጠፍእ ንስንቅን ንብረትን ክትብል ንሓንቲ ቁም ነገር ዘይብሉ ቦርደር ንክሕሉ ናባና ጥራይ 10,000 ዝኾኑ ኤርትራውያን ኣለዉ። መንእሰያት፣ ክንድኡ ዕፅፉ ዝኾኑ እውን ኢትዮጵያውያን ክህሉ እዮም። ብወገናን ብወገኖም ዝጠፍአ ህዝቢ እውን ቁፅሪ ይብሉን። ኣብ ምንታይ? ኣብ ሓንቲ ቁም ነገር ዘይብሉ እዩ። ነዚ ብምርኣይ እዚ ሰብ እዚ ለውጢ ከምፅእ ኣደሊ ኣሎ። ሓንጎፋ ኢልና ክንቅበሎ ኣለና። ይኹን ግን እዛ ለውጢ እዚኣ ነቲ መንግስቲ ኤርትራ ደይሓሰቦ ስለ ዝኾነት፣ 10,000 ዝኾኑ ወታደራት ኣብ ናይ ድንበ፣ ኣብ ባድመ ጥራይ ዘረብ ዘለዋ ኣነ ሕጂ 10,000 ዝኣኽሉ ወታደራት ናይ ባድመ ሰላም ኮይኑ ክብልዎም እዚኦም ለይትን መዓልትን ሰላም ብመዓስ ትመጽእ መዓስ ዝወግሓልና ዓድና ክንኣቱ ዝብሉ ነበሩ። ሰላም ኮይኑ እዩ ንሕና ንዓድና ክንኣቱ ኢና እንተኢሎም እዚ መንግስቲ ዘይተጸበዮ ሓደጋ መጸሎ ማለት እዩ። ኢኮኖሚካሊ፣ ፖለቲካሊ። ነዚ ኸ ብኸመይ ንርእዮ? ናባይ ድያ? እወ። ዋ፣ ብሓቂ ክረአ ዘለዎ እዩ። ጥራይ ናብኦም ጥራይ ዘይኮነሲ እዚ ጸዋዒት ናይ ዶክተር ኣብይ እዚ ጽልዋታት እውን ንህዝቢ ኤርትራ ኣብ ውሽጢ ዘሎ ክጸልዎ እዩ። እዚ እሱራትን ሓደን ሓደን ዝፈትሕ ዘሎ ኣባና ኣብ መንግስትና ከምዚ ይገብር፣ እዚ ዓይነት ለውጢ ይገብር ኣሎ። እዞም ዓበይቲ ናይ ቀደም ዝነበሩ ናይ ፖለቲካ ከምዚ ገይሩ ብሓደስቲ መንእሰያት ይትክኦ ኣሎ። እዚ ጽልዋታት ዝኮ ናብ ኤርትራ ክኸይድ እዩ። ስለዚ እታ ዝሓተትካዮ ሕቶ ናብኣ ክምለስ፣ እዞም ኣብ ባድመ ዘለዉ ሰራዊት ናይ ኢትዮጵያ እዚ ተስፋታት እዚ ጸኒሕዎም ሕጂ ሲ ናብ ዓዶም ክምለሱ ናብ ስድሮኦም ከብሉ እሞ ኣብ ሓደ መዕለቢ እንተዘየሉ ንሳቶም እውን እኮ ካልእ ምንቅስቃስ ክፈጥሩ ይኽእሉ እዮም። ስለዚ ነቲ ለውጢ ሲ ነቲ ኣቢልዎ ዘሎ ድፍኢት ናይ ሰራዊት እውን ናይ ሓደን ክመጽእ ይኽእል እዩ። ንረብሓ ናይ ዶክተር ኣብይ እንተዘይኮይኑ ንረብሓ ናይ ካልኣ ክኸውን ኣይክእልን እዩ። ስለዚ ኣብኣ ኣነ ክድምድማ ዝኽእል። ኖ፣ ኤርትራ እንታይ ሽግር ፈጥረላ እዩ ዘሎ? እዞም ሰራዊት እዚኣቶም ቅድሚ ሕጂ ደሞዝ ክንውስኸኩም ተባሂሎም ዘይተወሰኹ ዘይሕጉሳት ሰራዊት ኢና ንዛረብ ዘለና። ግን ሃገራዊ ጉዳይ ስለ ዝኾነ፣ ሓያል መንግስቲ ከዓ ስለ ዘሎ ስጋዕ ሕጂ ናብኡ ኮፍ ኢሎም ጸኒሖም። እዚኦም ክመሃሩ ዝግብኦም፣ ክሓርሱ ዝግብኦም፣ ክሰርሑ ዝግብኦም፣ ክምርዓዉ ዝግብኦም፣ ክወልዱ ዝግብኦም ሰባት እዮም ኣብቲ ደንበን 16 ዓመት ኣብቲ ዶብ ኮፍ ኢሎም ዘለዉ። እዞም ሰባት እዚኦም ለይትን መዓልትን ከም ብሚኒኮሎ ገይሮም ዝርእይዎ፣ መዓስ እያ ሰላም ትመጽእ ናብ ደቀይ ክኸይድ፣ መዓስ እያ ሰላም ትመጽእ ስርሐይ ክገብር፣ ኣብ ውሽጢ ሃገር ክምለስ፣ እዚ ትጽቢቶም። እዚኦም ሕጂ ድሕር ሰላም ኮይና ኣቲና ንሃገር ተበሉ፣ ንኤርትራ እንታይ ሽግር የምጽኣላ ኸውን? ዓቕሚ ኢኮኖሚካል ኣሎ፣ ነዚኦም ንኸተመሓዳድር። ኢትዮጵያ ሃፍታም ዓዲ እያ፣ ሪሰትልመንት ክትገብር ትኽእል እያ፣ ገንዘብ ክህልዋ እዩ። እዚ እኮ ብዓቕሚ ናይ መንግስቲ ኤርትራ ናይ ታሽሙን ክኸይድ ዘይክእል እዩ። ናይ ዩሮፕያን፣ ናይ UN፣ ናይ ገለ ሓገዛት ንዝኩሉ ኣሽሓት ሲ፣ እዘን ሃገራት ናይ ዩሮፕ ዘለዋ ብስደተኛታን ብገለን ብገለን ተቢለን ዘለዋ፣ ነቲ መንግስቲ ነቲ እግሪ መትከሊ ብባዶስ ዘብልዎ ኣይኮኑን፣ ክድግፍዎ ይኽእሉ እዮም ንመንግስቲ ኤርትራ በሃላይ ኣነ። ሹር፣ ተዳ መንግስቲ ኤርትራ ከምቲ ግቡእ ቅድሚ ሕጂ እውን ዘይድገፍ ኮይኑ ይኮነን፣ ይድገፍ እዩ። እቲ ዝተዋበ ገንዘብ እንተ ደኣ ኣብ መዓላ ናይዞም ንዛረበሎም ዘለና ሰባት ዝውዕል ኮይኑ፣ የስ፣ ሓገዝ ክመጽእ እዩ። ሕጂ ምልክት ሕቶ እዩ። እወ፣ እዚ ክንብል ከለና ግን ንሕና ኣብ 10,000 ወታደራት ንዛረብ ኣለና። እዘን ሕጂ ዝተንከፍካያን ዘይረኣኽዋ ዝነበርኩ ስጋዕ ጎረሮአን በጺሕዎም ዘሎ ብስደተኛታት ናይ ኤርትራ ኣብ ኤሮጳ እውን ሃገርኩም ተመለሱ ክብላ እየን። እዚ እውን ዓቢ ጸገም ነቲ ህዝቢ እዩ፣ ነቲ መንግስቲ እዩ። ዝኾነ ኮይኑ፣ ኣይ ቴንክ ዩ ኣብርሃም። ያ፣ ኣዝ ዩዥዋል። ኩላህና ሶሉሽን ጥራይ ንርኢ በቃ፣ ፖዘቲቭ ቲንኪንግ በቃ። እሳ እያ ዘላ። ያ፣ ቴንክ ዩ። ኣብ ርእሲኡ ሞቢላይዝ ክንገብር ኣለና ህዝቢ። ኦፍ ኮርስ። ኦልራይት፣ ኣይ ቴንክ ዩ። ባይ። ባይ። ኣብ ላይን ዘለኻ መን ክብል? ኣነ ዘካርያስ እየ። ኦ፣ ዘካርያስ፣ ጎ ሄድ። ያ። ጽንሓኒ ኢለካስ ረሲዐካ። ጽንሓኒ እስከ ሓንሳእ ዘካርያስ። ኤኒወይ፣ እንታይ እያ ክብል ደልየ መስለካ? ብጣዕሚ ጽቡቕ ርእይቶታት እንዲ ዝመጽእ ዘሎ። ሓንቲ ነገር ግን ኣነ ብወገን ክንዝንግዓ ዘይብልና፣ ኣብ ኢትዮጵያ እዚ ኩነታት ስጋብ እዚ እዋን እዚ፣ እዚ ናተይ ርእይቶ ማለት እዩ፣ ናይ ብዙሓት ርእይቶ እውን ክኸውን ይኽእል እዩ። እቲ ግርጭት ኣብ መንጎ ትግራይን ኣብ መንጎ ኤርትራን ይጽንሕ እምበር፣ ኣብ መንጎ ኢትዮጵያን ኣብ መንጎ ኤርትራን ኣይጸንሐን ስጋብ እዚ እዋን እዚ። በዛ ኣነ ዝፈልጦ ዝርድኣኒ ማለት እዩ። ትግራይ ክብል ከለኹ እቲ ወያነ ናይ ክልል ትግራይ ማለት እዩ። ንምንታይ ዋላ ባዕሎም እውን ኣግሂዶሞ እዮም። ኣብዚ ቀረባ ግዜ ክዛረቡ ጸኒሖም እዮም። ባድመ መሬት ትግራይ እያ፣ ንሕና ከዓ ኢና ብዛዕባ ክንውስን ንኽእል፣ ክንህቦምን ከይንህቦምን ንኽእል ኢሎም ክዛረቡ ቀኒዮም እዮም። ሕጂ ግን እቲ ኩነታት እታ ኩዕሶ ካብ ኢዶም ወፂኣ እያ። እቲ ሽግር ናይ ኢትዮጵያ ኮይኑስ ዶክተር ኣቢ ከዓኒ ነቲ ጉዳይ ኣቃሊሕዎ ተዛሪቡሉ ኣሎ። ሕጂ እንታይ እየ ክብል ደልየ ዘለኹ? ከምዚ ትብልዎ ዝጸናሕኩም ልክዕ ኣለኹም። ንሕና ብዙሕ ሉዝ ጌርና ኢና። እንታይ ሉዝ ጌርና ንዝብል፣ ወያነ ብዙሕ ከሲቦም እዮም፣ ንሕና ብዙሕ ሉዝ ጌርና። እንታይ እዩ ዝኸሰብዎ? ህዝቢ ትግራይ ዩኒቨርሲቲታት ኣብ በዓል ዓዲግራት፣ ኣብ በዓል ዓድዋ ተኺሉ ደቁ እናምሃረ ከሰልጥንን ግራጁዌት ክገብሩን ከብሉን ከለዉ፣ ክንደይ ፕሮፌሰራት ክጥርዩ ከለዉ፣ መንእሰይ ናህና ግን ስደት ዝጠፍእ ነይሩ፣ ኣብ ባሕሪ ጥሕል ኣሎ። እዛ ኣብ ግምት ክነእትዎ ኣለና። ብዙሕ ኢና ንኸስር ዘለና፣ ብዙሕ ከሲርና። እቶም ሰራዊት ናይ ኢትዮጵያ ንገዛእ ርእሶም ኣብ ትግራይ ዝቕመጡ ዝነበሩ ኣኻውሕ ትግራይ እዮም ዘልምዑ ነይሮም፣ ኣብኡ ኮፍ ኢሎም። ኣብ ልምዓት እዮም ኣትዮም ነይሮም። ንምን ኣልምዑ ነይሮም? መሬት ትግራይ እዮም ዘልምዑ ነይሮም። ሕጂ ኣብዚ እቲ ባላንስ ንገዛእ ርእሱ ኮምፕሊትሊ እንታይ ሽሙ ክኸውን ኣለዎ ኣብ መንጎናን ኣብ መንጎቶም። ኦኬ። ኣብዚ እዋን እዚ ግን ሕጂ እቲ ንፋስ ይቕየር ኣሎ። እቲ ንፋስ ይቕየር ስለ ዘሎ ንሕና ክንወኽ የብልናን። ዶክተር ኣቢ ለውጢ ከምጽእ ይኽእል ዶ? እወ ለውጢ ከምጽእ ይኽእል። ምኽንያቱ ብምሉእ እቲ እንታይ ሽሙ ተቆጻጺርዎ እዩ። ምኽንያቱ ሕጂ ሚድያ ናይ ኢትዮጵያ እንተ ደኣ ንርኢ ኣሊና፣ ሕጂ ብዙሓት ደቂ ኦሮሞ ብዛዕባ እዚ ጉዳይ ይዘራረቡ ኣለዉ። ሓደ ንገዛእ ርእሱ ምሩኽ ዝነበረ ኣብ ባድመ ውግእ ተማሪኹ እንደገና ድማ ንኢትዮጵያ ብዩኤን ዝኣተወ ዝዛረብ ነይሩ። ነዚ ዲና ንሕና ተሰዊና መሬት ትግራይ መሬት ኢትዮጵያ መሲሉና ነሲና ዋላ መቐረ ወሲኹም ከማን ሃቦም ይብልዎ ኣለዉ። እዚ ንደት ናይቲ ህዝቢ ማለት እዩ፣ ናይቲ ህዝቢ ኢትዮጵያ። ሕጂ እንታይ ኢና ክንብል ንኽእል? ሕጂ ኣብዚ ክሪቲካል ዝኾነ ጉዳይ ሓንቲ ንሕና ንጽበያ እንታይ እያ? ወያነ ዘይኮነስ ሰራዊት ኢትዮጵያ ጠቕሊሉ ብዘይ ገለ ነገር ከምዛ ኣብ ሓንሽ መንግስቲ ኤርትራ ዝገበራ ካብታ መሬት ክወፅእ ኣለዎ። ክወፅእ ከዓ ኣይተገዲዱ። ንሕና ጥራይ ገዲድና ዘይኮነ ኩነታት ገዲድዎ ክወፅእ እዩ። ሕጂ ግን እቲ ሮል ዝፃወትዎ ዘለዉ ንዛረብ ዶ ከምዚ ዶ ሓደ ናይ ሚድያ ናቶም ናይ ታሽሙ መቐለ ትማሊ ምስ ቮይስ ኦፍ ኣሜሪካ ዛረብ ነይሮም። ቅድም ክንዛረብ ኣለና ገለ ብል ነይሮም። ነቲ ጉዳይ ክውጥጥዎ እንድሕሪ ደልዩ ኣለዉ ግን ንሕና ስቕ ንበል። ባዕሉ እቲ ኩነታት ኣብዚ ኣይኮነን። ኦኬ፣ ግን ዝኾነ ኮይኑ ንእሽተይ መዕጸዊ ክገብረልካ፣ ምዝራብ ኣይክተርፍን እዩ። ኢትዮጵያ ካብ ኤርትራ ምስ ወጸት፣ ናይ ደንበ ተቃወምቲ ኣብ ኢትዮጵያ ዘለዉ ኤርትራውያን ኣለዉ፣ ኣብ ኤርትራ ዘለዉ ናይ ኢትዮጵያን ተቃወምቲ ኣለዉ። ክንዛረብ ኢና፣ ግን ንሶም ካብቲ መሬት ካብቲ መሬት ክወፁ ኣለዎም መጀመርያ። ካልኣይቲ ሓንቲ ርእይቶ ኣነ ኣሕፅረለይ፣ በርከት ሰብ ይፅበዩኒ ኣለዉ። ሓንቲ ንእሽተይ ርእይቶ ክብል ኣለኹ። ኦኬ፣ go ahead። ከመይ ጌርና ነዚ ኩነታት ንቕይሮ፣ እቶም ተቃወምቲ ደገ ዘለና እንድሕር ናብ ሓደ ክንዓስል ኣለና። ከመይ ጌርና ናብ ሓደ ንዓስል? ኣብ ሓደ ክንዓስል ኣይከኣልናን። ምኽንያቱ ኩልና በበይኑ ንረኣይ ኣለና፣ በበይኑ ተሓሳስባ ኣለና። ኣብ ሓደ ክንዓስል እንተኾይና፣ እዚ ናተይ ርእይቶ እዩ፣ ናተይ ናይ ዘካርያስ ርእይቶ እዩ። ኣብታ ቅድሚ ናጽነት ዝነበረት ሃገራዊ ዲሞክራሲያዊ ፕሮግራም ናይ ህዝባዊ ግንባር ኩሉ ሰብ ኣብኣ ክዓስል ኣለዎ። ኣብኣ እንተዓሲልና ጥራይ ኢና ንእሰያስ ክነውፅኦ ንኽእል። ምኽንያቱ ናይ ህዝባዊ ግንባር እሱ ኣካል ናታ ስለ ዝነበረ፣ እዚኣ እታ መትከልና፣ እዚኣ እታ ሓሳብና፣ እዚኣ እታ ፕሮግራምና፣ ካብዚኣ ወፂኻ ኣለኻ። ቅዋማዊ መንግስቲ፣ ብባይቶ ዝምራሕ፣ ብፍትሒ ዝምራሕ፣ ልዕልነት ሕጊ ዘለዎ መንግስቲ ክንምስርት ሃገራዊ ፕሮግራም ናይ ህዝባዊ ግንባር እዩ። ኣብኣ ንዕሰል እሞ ከም ሓሳባት ሽዑ ንሕና ከመይ ጌርና ክንብድሆ ንኽእል ነዚ ስርዓት ንፈልጥ። ካብኡ ሓደ ነፍሲ ወከፍ ሰብ ናቱ የነፍስ ተሊ ኣብ ሓደ ቦታ ክንዓሰል ኣይንኽእል ኢና። ከም ዝደለናዮ ከዓ ፋሕ ኢልና ክንነብር ኢና። Thank you. Thank you ዘካርያስ። ኦኬ፣ ኣብ ላይን እትየካ ዘለኹ መን ክብል? ግርማይ። ግርማይ፣ ስዊዘርላንድ? ቫንኮቨር። ኦ! Avvocato! ረሲዕኻኒ ዲኻ ቀኒኻ? Come stai bello? Bene, bene. Mi stammi bene? Sì. Ah, bene, bene. Allora, dimmi. Okay. Go ahead. ሓራይ። መጀመርያ፣ ከመይ ቀኒኻ? ምስ ኩሎም ሰማዕቲ፣ ጽቡቕን ሰናይን ንምነየልኩም። ሕጂ እዚ ዝዝረብ ዘሎ ጉዳይ፣ ጉዳይ ባድመ እንድዩ። ባድመ ጥራይ ዘይኮነ፣ እቲ ተወሪሩ ዝጸንሐ ቦታታት፣ ከም በዓል ኢሮብን ዓለቴናን፣ ከምኡ እውን ጾሮና፣ ብዝሕ ዝበለ ታሪኽ ክለዓል ኣርፊዱ በዞም ምዑታት ብጾት። ብዝኾነ፣ ድወዓለ እንገርካ ከም ዝበሃል፣ ኣነ ብዛዕባ ባድመ እየ ክዛረብ። እዛ ባድመ ብዙሕ ተዛርብ ዘላ፣ ባድመ ሕምብርቲ እያ ትበሃል። ቀንዲ ስማ ወይ መጸውዒኣ መጀመርያ እቶም ኣብኣ ሰትል ዝኾኑ ደቂ ሕምብርቲ ስለ ዝኾኑ። ኣነ ኣብቲ ቦታ፣ ገለ ን2 ዓመት ክኸውን ተቓሊሰ ነይረ። ማለት 2 ዓመት ክብል ከለኹ ሲ፣ ብፍላይ ኣብቲ ዶብ ከም ኮሚሽነር ናይ ጋሽ ወይ ደቡባዊ ምዕራብ ግንባር ኮይነ ኣጸቢቐ ፈልጦ፣ እቲ ህዝቢ ፈልጦ፣ እታ ዓዲ ፈልጣ፣ መነባብሮኦም እውን ፈልጦ። ባድመ፣ ድሕር ኢልና ክንከይድ ተኾይንና፣ ዋላ እቲ ኤርትራ ኢትዮጵያ ከሎ፣ ወረዳ ኣመሓደርቲ ካብ ትግራይ ይመሓደር ነይሩ እዩ። ግን ኤርትራውያን እዮም እቶም መጀመርያ ዝመስረትዋ። ከምኡ እውን ብምሉኡ እቲ ኣድያቦ ዝበሃል ይኹን፣ እቲ ዶብ ትግራይ ክንብል ከለና ደቡባዊ ምዕራብ ትግራይ እንድያ ትብሎ ነራ ጀብሃ። እዚ ሰለስተ ወረዳ የጠቓልል፣ ሻምብቆ፣ ባድመ፣ ሽላሎ። እዚ ሕጂ ክሳዕ ውሽጢ እንድሕር ኣቲኻ እውን እቲ ውሽጢ ትግራይ ዝበዝሕ ብዙሕ ኤርትራዊ ዝቕመጦ ቦታታት ነይሩ እዩ። ናብኡ ክኣቱ ኣይደልን እየ። ሕጂ ሓደ ሰባብ ዝኾነ ነገራት ይመጽእ ኣሎ። እዛ ባድመ እንታይ እዩ እቲ ቀንዲ ናይ መልዓሊኡ ነቲ ኲናት እንድሕር ኢልካ፣ እቲ ኣብ መንጎኦም ዝነበረ ምኩሻም እንተዘይኮይኑ፣ ባድመ ካብ ናይ ዓዲ ሽማግለ ጀሚርካ፣ ወረዳ ሽማግለ ጀሚርካ፣ ጀብሃ ተመሓድሮ ዝነበረት፣ ኤርትራውነቱ ዝኣምን ህዝቢ፣ ምሳና እውን ኣብ ዝሑልን ኣብ ውዑይን ኣብ ኲናት ዝዘልል ዝተመረ ህዝቢ እዩ። ቁሩብ ጥቕስ ኣቢለ ክሓልፍ እየ ኣብቲ ቦታ ኣብ ዝነበርኩሉ ግዜ። ግዜ የብልካን ነዊሕ ግርማይ። ሕራይ ክሕጽር እየ። ክልተ ኲናት ዘኪረ ክሓልፍ እየ። ሓንቲ እታ ብ80 ተገብረት ኣብ ባድመ ሓደ ሓይልን፣ ሓደ በጦሎንን ሓደ ሓይልን ናይ ወያነ፣ ከምኡ እውን ሕዋስ ናይ ግንባር መጺኦም ኣብ ማእከል ባድመ ዝሃጀሙና ግዜ እዩ። እዚ መልዓሊኡ ዶብ ኣይኮነ፣ ባድመ ናህና እያ ናትኩም እያ ኣይኮነ፣ ናቶም ሰለይቲ ኣሲርናሎም ስለ ዝነበርና ነዚኦም ንምውጻእ ተገብረ እዩ። ሓደ። ካልኣይቲ ኣብ ገምሃሎ ኢና ሓደ ኲናት ገይሩ ነይሩ። እዚ ናይ ገምሃሎ ከኣ ንEPRP ክንሕልፍ ንወልቃይት ዝተገብረ ኲናት ደኣ እምበር ናይ ዶብ ኲናት ርእየ ኣይፈልጥን እየ ኣነ። ኣብዚ ሕጂ እቲ ዓዲ ከም ወረዳ ኣስማት ሕዝ ወልደ ህይወት ትበሃል፣ ዮሃንስ ገብረዝጊ፣ ገብረ ንጉስ ዓጽማት ዝበሃሉ ሰለስተ ናይ ወረዳ ሽማግለ ክሳዕ ኣነ ካብቲ ቦታ ዝለቐቕኩሉ ንባድመ ወረዳ ኣመሓደርቲ ኮይኖም ዘመሓድሩ ዝነበሩ ሰባት እዮም። ሻምብቆ ኣሎ ምስኦም፣ ሽላሎ ኣሎ ምስኦም። እዚ ከኣ መጀመርያ ብ50ታት፣ ቀኛዝማች ተስፋስላሴ ከይነውሓና ደኣ እምበር ኣቦኡ ነዚ ግርማይ ወዲ በላዕ ጉቦ ዝበሃል እሱ እዩ ነቲ ቦታ መጀመርያ ዝኣተዎ ታሪኽ ኣሎ። ኣብዚ ኢንተርነት እውን ወፂኡ ኣሎ፣ ማንም ሰብ ክረኽቦ ይኽእል እዩ። ሕጂ እንታይ ክብል ደልየ፣ ስለምንታይ ሻዕብያ ኣረኪቦሞም እታ ምስጢር ንሶም ዝፈልጥዋ። ክሳዕ ንሕና ዝነበርናሉ ግን ካብ ናይ ዓዲ ጀሚርካ፣ ናይ ወረዳ ጀሚርካ፣ እቲ መሬቱ፣ እቲ ሕርሽኡ ብምሉኡ ኤርትራውያን እዮም። ናይ ኤርትራ እዩ። ኤርትራውነቶም ዝኣምኑን ንናጽነቶምን ሓርነቶምን ዝተኸሱ ዝነበሩ ህዝቢ እዮም። ካብ ናይ ዓዲ ሽማግለ፣ ናይ ወረዳ ሰቢዕካ ሚሊሻ፣ ህዝባዊ ሚሊሻ ወይ ሓደ ሙሉእ ዕጡቕ ዝኾነ ናይ ወረዳ ሽማግለ፣ ናይ ወረዳ ሚሊሻ፣ ኪዳነ ጎበዛይ ዝበሃል ወዲ ሊባን እዩ። ኣብኡ ሓደ ናይ ባድመ ናይ ሙሉእ ዕጡቕ ሚሊሻ ነይርና እዩ። ስለዚ ከመይ ኢሉ እዩ ባድመ ናይ ትግራይ ክኸውን? እንደ ኣነ ይደንጽወኒ። ሕጂ ከምቲ ክጠቕስዎ ዝጸንሑ በዓል ዘካርያስ፣ ራይ ዘካርያስ እንዳፍረስዎ እንዳደምሰስዎ እዮም መጺኦም እሞ ወያነ። ስለምንታይ? ሰትል ዝገብርዎ ነይሮም እቲ ህዝቢ ብሓይሊ ስለ ዝሰዓርናዮ ንሻዕብያ ኩሉ እንዳፍረስዎ፣ በዓል ኣብ ተኽላይ ዝበሃል ዓዲ ኣሎ ሕጂ፣ ነዚታት እንዳፍረሱ በዓል ሸሸቢት እንዳፍረሱ ናቶም ዶባት ይገብሩ ኣለዉ፣ ገይሮምሉ እዮም ከኣ። እቲ ዝነበረ ህዝቢ ሕጂ ተሰዲዱ፣ ብገዛ ዓዱ ተሰዲዱ፣ ርሒቑ ኣሎ ካብኡ። ገሊኡ ክሳዕ ኣውጋሮ ገጹ ዝወረደ ኣሎ፣ ክሳዕ ተኾምቢያ ዝወረደ ኣሎ። ኣብ ሱዳን ዝረኸብኩም ሰባት እውን ነይሮም እዮም። ሕጂ እንታይ እየ ክብል ደልየ፣ ታሪኽ ምትሕውዋስ ኣየድልን እዩ ብሱሩ ምፍላጡ። እቲ ውዲታት ተገብረ ግን ንህዝቢ ኤርትራ ወፂዕዎ፣ ንህዝብና በቲንዎ እዩ እየ ዝብል ዘለኹ ኣነ። ካልእ ንእሽተይ ከማል ጠቂስዋ ነይሩ ብዛዕባ ሓደ ነፍጠኛ ዶክተር ያዕቆብ ሃይለማርያም ዝበሃል። እቲ ናይ ዓሰብ ሕልሚ ኣሎ፣ ገለ ምሓር ኣሎ። ግን እዚ ሕጂ ሓድሽ ፕራይም ሚኒስተር ገይሮሞ ዘለዉ ብጣዕሚ ዝምስገን ሰብኣይ እዩ። ዝወስዶ ዘሎ ስጉምትታት እውን ብጣዕሚ ኣገዳሲ ዝኾነ ንህዝቢ ኢትዮጵያ they are lucky፣ ንሕና ግን ኣንፎርቹኔት ዝኾንና ህዝቢ ኢና። ስለዚ ንህዝቢ ኢትዮጵያ ጎረቤትና ተሓሊፉሎም ወይ ተጥዒምዎም ንዓና እውን ምናልባት ዝጸልወና ክኸውን ብዝብል እየ። ብዝኾነ ከየንውሓልካ እምበር እቲ ታሪኽ ሰፊሕ እንድዩ። ኦኬ። ሮብ እውን ከምቲ ክጠቕስዎ ዝጸንሑ እቲ ህዝቢ ኤርትራውነቱ ዝኣምን ተቓለሰ ዝተሰውአ ህዝቢ እዩ። ስለዚ እንደይ ከመይ ጌርካ እዩ ሕጂ እዚ ናይ ዶባት ጉዳይ ካብዚ ናብዚ ኢና ንሕና፣ ካብዚ ናብዚ ኢና ንስኩም ስእልካ እቲ ምሕንጻጽ ኣይኮነን። ብሓንሳእ ንዓመታት ዝነበረ እቲ ህዝቢ መንነቱ ይፈልጥ እዩ። ከመይ ይሕንጽጽን ከመይ የዋፍር ዓዱን ዶባቱን ስለ ዝፈልጥ፣ ከየንውሓልካ የቐንየለይ። All right, thank you. Thank you. Thank you, ግርማይ። 88.1 CKDU Voice of Eritrea። ኣብ ላይን ክትጽበ ዝጸናሕካ ሰብ ኣለኻ? መን ክብል? ኣብ ላይን ኣቲኻ ዘለኻ መን ክብል? ሄሎ። ኦኬ፣ ማይካ ተኸፊቱ ኣሎ። ግን፣ ኦራይት። ናው፣ ንዓኻ እውን ብኣፍካ ሒዝናካ ጸኒሕና ኢና። ካብዚ ኩሉ ንሰምዖ ዘለና ጉዳያት እንተ ደኣ ርኢና፣ እንታይ ዓይነት ርእይቶ ትህብ? ካብ ናይ ከማል ኮነ፣ ካብ ናይ ግርማይ ጠበቓ ኮነ፣ ካብ ናይ ዘካርያስ ኮነ፣ ካብ ናይ ኣብርሃም ኣሚኖ ኮነ፣ ዳርጋ ብዙሕ ፍልልይ የብሉን። ብናትካ ርእይቶ ግን፣ እታ ኣነ ዘምጻእኽዋ እዛ ሽግር፣ እንተ ደኣ እዞም ሰባት እዚኣቶም ሕራይ ኢሎም ኢትዮጵያ ወጺኦም፣ ዳብል ትሪክ ክኸውን ይኽእል እዩ። ጽንሓኒ መዓስ ኣብ ላይን ዘለኻ መን ኢኻ? ንዓይ ዲኻ? እወ፣ መን ትበሃል? ኣነ ተስፋልደት እበሃል፣ ተስፋልደት እበሃል። ተስፋልደት፣ ቺካጎ ካልእ? ቺካጎ። ኦኬ፣ ተጸበየኒ እምበር ሓንሳእ። ዳብል ትሪክ ክኸውን ይኽእል እዩ እዚ ጉዳይ እዚ። ምኽንያቱ ኢትዮጵያ በቲ ሓደ ወገን ናይ ገዛእ ርእሳ ጉዳይ ንምዕርራይ፣ ንህዝባ ንምርግጋጽ፣ ንሕና ካብ ኤርትራ ክንወጽእ ንደሊ ኢና ትብል ኣላ። ብኻልእ ዓይነት ኣንጻር መንገዲ ክንሪኦ ይግብኣና ድዩ ጉዳይ ድዩ? ንዓና እውን ክትከፋፍለና ትኽእል እያ። ምኽንያቱ፣ ገለ ገለ ነቲ ህዝቢ፣ እቲ ህዝቢ ነቲ ናይ ኢትዮጵያ ስጉምቲ ክቕበሎ እዩ። ገለ ገለ ኸኣ ነቲ ናታ ስጉምቲ ዝቃወሞ ኣይክሰኣኑ እዮም። ብሕልፊ እንተ ደኣ መንግስቲ ኤርትራ ነዚ ጉዳይ እዚ ዘይተሰማሚዐሉ። ስለዚ ህዝቢ እንታይ ግደ ክጻወት ኣለዎ? ህዝቢ ኤርትራ ኣብ መንጎ ኢትዮጵያ ኮነ ንመንጎ መንግስቲ ኤርትራ ይኹን እንታይ ዓይነት ጽቕጠት ክገብር ኣለዎ ብዝብል ክንዘራረብ ኢና። ተጸበየኒ መሓሪ። ተስፋልደት ሓንሳእ ጽንሓኒ። ኣብ ላይን ዘእትወካ ዘለኹ መን ኢኻ? ዮናስ እየ። ካናዳ። ዮናስ፣ ቅድሜኻ ተስፋልደት ኣሎ፣ ጽበ ዶ? እወ፣ እወ፣ ጽበ። ጎየ ተስፋልደት። ኦኬ፣ እንታይ መስለኩም ኣሕዋት? ኤኒወይ፣ እቲ ጉዳይ እዋናዊ ስለ ዝኾነ፣ ናይ ግድን ንሕና ቁሩብ ክንድርቢ እንተዘይኮይኑ፣ እቲ ክበሃል ዝጸንሐ፣ ጽቡቕ እንድዩ። እንታይ ግን ክንሕዝ ግባኣና መስለኩም ኣብዛ ሰዓት እዚኣ ከም ንኣነ ዝመስለኒ፣ መንግስቲ ኤርትራ መልሲ ኣይሃበን ዘሎ። መልሲ ዘይህበሉ ዘሎ ምኽንያት ከኣኒ፣ ዋል፣ እታ መሕብኢቱ በዓቲ ናይ ባድመ መሬትና ተታሒዙ ኣሎ ትበል፣ ካብታ ስለ ዝተወደአት እያ ብሓጺሩ። እሳ እንድሕር ተወዲኣ ህዝብና ኣብ ንቡር ክምለስ እዩ። መንእሰይ ኣብ ሓዳሩን ኣብ ህይወቱን ክከብድ እዩ። ስለዚ ኣይንተዓሾ ማለት እዩ ብሓጺሩ። ሕጂ ብዛዕባ ኣብይ እንተ ደኣ ኮይኑ፣ ኣብይ ከም ሰብ መጺኡ ኣሎ። ኣነ ናይ መልኣኽ እውን ህያብ ከይህልዎ እየ ዘድንቖ። ምኽንያቱ ብተግባር እሱራት ክሳዕ ንሞት ዝተፈርዱ ኣውፂኦም እዩ። ካብዚ ንላዕሊ መእመኒ ክመጽእ ኣይተብልናኻ። ስለዚ እንተ ደኣኒ ብኣምላኽ ብመለኮት ትኣምኑ ኮንኩም ከኣኒ ሰብ ይድለኸልካ ኣምላኽ ደኣ እምበር መላእኽቲ ከም ናይ ቀደም ኣይኮነን ክመጹ በሃላ እየ ወገነይ። ስለዚ I am in full support ናቲ ቪዥንኒ ነቲ so far ወሲድዎ ዘሎ ስቴፕ ማለት ይሓጽር። ንኤርትራ ብዝምልከት ተደኣ ኮይኑ ከኣኒ ብዘየገድስ እቲ EPRDF እንታይ ሒዙ ነይሩ ከም መንግስትን ከም TPLF ኒ እቲ ሒዘሞ ዝነበሩ መርገጽ ኣይሰርሐን። ኣብቲ ኤርትራ ትደልዮ ነጥቢ ኣትዩ ኣሎ። ሕጂ ኣብ ኢምፕሊመንቴሽን ክንኣቱ እንተ ደኣ ኮይንና፣ እቲ ስምምዕ ኣብ መንጎ መንግስቲ ክልተ መንግስታት እንታይ እዩ ተዋዕየ ተገይሩ እምበሪ፣ ብኣህጉራዊ ቤት ፍርድን መንጎኝነት እንተገይሩ እምበሪ፣ ኣብ መንጎ ወረዳታትኒ፣ ኣብ መንጎ ብሄራትኒ ቀቢላታትን ኣይኮነን ተገይሩ። ሕጂ ዘይሰማምዑ ህዝቢ እንተዘሃለዉ፣ ዕንቅፋት ኣይህሉን እዩ ማለት ኣይኮንኩን። ዕንቅፋት ክህሉ ይኽእል እዩ። ገለ፣ ከምዚ ናይ ኢሮብ ጉዳይ ንምሳሌ፣ ዲፕ ዝኾነ ኮንሰርን ኣሎ። እታ ንእሽተይ ብሄርሲ፣ ሓውሲ ብሄርሲ፣ ምቕቓላ ዝብል ክህልዎም ሕጋዊ መሰሎም እዩ። እቲ ውዕል ግን ኣብ መንጎ መንግስታትኒ ኣብ መንጎ ናይ ሃገራት መራሕትን ተገይሩ እምበሪ፣ ኣብ መንጎ ወያነ ናይ ክልል ሓለፍትን፣ ድምፂ ተስፋ ዝገብ ኣመሓደርትን ስለ ዘይኮነ፣ ንሕና እንታይ ኢና ክንገብር ዝግባኣና ከም ኤርትራውያን? ነቲ መንግስቲ ኢትዮጵያ ነብሱ ኢቫሉዌት ገይሩ፣ እዚ ከሰርሕ ይኽእል ኢሉ ወሲድዎ ኣሎ ስጉምቲ፣ ፉል ሳፖርት ክንህቦ፣ ግን at the same time ከኣኒ፣ ከምዚ ሕጅና ዝበሎ፣ ገለ ትሪክ ከይህሉ ከኣኒ፣ ኣለርት ምዃን ከድልየና እዩ ማለት እዩ። ግን ነቲ ኣለርት ብድሕሪትና ነቕምጦ። ነቲ ተወሲዱ ዘሎ ሰብ ከኣኒ ብኣወንታ መርሓባ ንብሎ ማለት እዩ ብሓጺሩ። Alright. እዚ ክኸውን ከሎ፣ ካልኣይ ከኣኒ፣ ከይድካ ከይድካ እኮ ቀዳማይ ውግእ ዓለም ይኹን ካልኣይ ውግእ ዓለም ይኹን ዋላ እዚ ናይ ባድመ ኲናት እውን ብኲናት ተጀሚሩ ብዘተ እዩ ተወዲኡ ጥሑው ኢሉ። ስለዚ ኣብ መጨረሽታ ኮፍ ኢልካ ከይተዘራረብካ ብዛዕባ ኢምፕሊመንቴሽን ናይቲ ኲናት፣ ናይቲ ህዝቢ፣ ናይቲ ማይ ዘሎ ዝስተ መንጎ ክልተ ሃገራት፣ ናይቲ ኦረዲ ተሰሪሑ ዘሎ ሓደሽቲ ገዛውትን ፈሪሱ ዘሎ ንብረትን ኮፍ ኢልካ ከይተዛረብካ እኮ ወያነ ካብ ሒዝኩሞ ዘለኹም ቦታ ውጹ ገዲፍኩሞ ኪዱ እሞ ብድሕሪኡ ክንዛተ ትበሃል እታ ዎክ ኤንድ ቶክ ትበሃል ኣነ ኣይትረኣየንን እያ። ምኽንያቱ ተቐቢልና ኣለና እምበኣረይ ከመይ ጌርና ኣብ ናይ ኢምፕሊመንቴሽን ናይ ምትግባር ንእቶ እዩ ዝበሃል መስለኒ። ኦኬ፣ እዚኣ ክንቀጽላ ኢና ኔክስት ዊክ መሲልና መሊስና። ምኽንያቱ ኣነ ምሳኻ ይሰማማዕን ኣብዚኣ ናይ ቅድም ምዝራብ ድሓር ምውጻእ ዝብል ሕጂ ግን ግዜ ተኣኽለና ኣላ። እዛ ቶፒክ እዚኣ ጽባሕ ሰሙን ክንቅጽላ ስለ ዝኾንና፣ I have to let you go፣ ተስፋልደት። ኦኬ፣ ካልኣይ መጨረሻ በቃ ደንዝሓነይ ፓኬጅ ከኣ ክህልዎ ኣለዎ። መንግስቲ ኤርትራ እዚ ፓኬጅ ናይ ሰላም፣ ፓኬጅ ናይ ኢምፕሊመንቴሽን ከኣ ክህልዎ ኣለዎ። ሓደ ኤምባሲ ኣብ ጃፓን ኮይኑ፣ ሓደ ከኣኒ ኣብ UN ኮይኑ ከምዚ ኢሉ ተዛሪቡ ንዝብል ጉዶ፣ it's all nonsense። መንግስታዊ ፍታሕ ኣይኮነን። ውልቃዊ ኣካውንታብሊቲ ዘይብሉ፣ ንጽባሕ ንግሆ ደይደግምዎ፣ እቲ ዩኦም ኣይፋለ ማለት ዲኹም ኢልኩም ድሕር ኢልዎም ከኣኒ መልሲ ዘይህቡ እዮም እሞኒ፣ መንግስቲ ኤርትራ ከም መንግስቲ መጠን መልሲ ክህብ ማንዴት ኣለዎ። ብሓጺሩ እዚኣ ባህላዊ እያ። ወድሓንኩም። ኦልራይት፣ መልሲ ክህብ ማንዴት ኣለዎ። ህዝቢ ኤርትራ ከ እንታይ ክገብር ኣለዎ? ነዚ ማንዴት እዚ፣ ህዝቢ ኤርትራ ኣብ ልዕሊ መንግስቱ እንታይ ዓይነት ጸቕጠት ክገብር ኣለዎ? ንዝመጽእ እዛረብ ዘለኹ ህዝቢ ኤርትራ ኣብቲ ኢትዮጵያ ዝዛረቦ ዘሎ ኸ ኢምፕሊመንቴሽን ንምግባር ፋይናል ኤንድ ባይንዲንግ መዓልቲ ክህብ ኣለዎ። በዚ ዕለት እዚ ክወጽእ እየ ዝብል ሰላማዊ ሰልፊ ጸቕጠት ክግበረሉ ኣለዎ፣ መዓልቲ ፍልጠና ዝብል። ዮናስ፣ thank you ምጽባይካ። ሰላማት ናዝ፣ ከመይ? ጽቡቕ፣ ጽቡቕ። እዚኣ ርእሲ እዚኣ ብጣዕሚ ኣገዳሲት እያ ንዓና ኤርትራውያን። ሕጂ እንታይ እዩ? ማለት ሲ፣ ሕጂ እዚ ናይ መፂኡ ዘሎ ፕራይም ሚኒስተር ዶክተር ኣብይ ከምዚ ከም ሓውና ክገልፆ ፀንሕ ከም ኣምላኽ እዩ ገለ በሃል ኣሎ ነው። ሕጂ እዚ ሰብ እዚ ንኢትዮጵያ ብጣዕሚ ፅቡቅ እዩ። ንኢትዮጵያ፣ እቲ ዝነበረ ፀገማት ኣብ ኢትዮጵያ ንዑ ፈቲሑ፣ ብዙሕ ፃዕርታት እዩ ዝገብር ዘሎ። ግን ወያነ ቅድሚ ሕጂ ዝነበሮም ኣብ ልዕሊ ሓንሳ ፅንሐኒ ዮናስ፣ እስከ ሕጂ ዘእተኹኻ መን ኢኻ? መብራህቱ። መብራህቱ፣ እዛ ናትካ ኮምፒውተር ዲስትራክት ትፈጥር ኣላ። ሓራይ። ስቲል። ኦኬ፣ ስለዚ ተጸበየኒ። ጎ ሄድ ዮናስ። እወ፣ እወ፣ ሕጂ እንታይ ይመስለካ፣ እዚ ናይ ኣብይ ሕጂ መፀዋዕታ ገይርዎ ዘሎ ንዓና ብጣዕሚ ፅቡቅ እዩ። ማለት ሲ ኦፊሻሊ ተቐቢሎም ኣለዎ ማለት እዩ። ተቐቢሎም ኣለዉ። ባድመ፣ ማለት ሲ በቲ ዝነበረ ዲማርኬሽን ብኡ ክዕፆ ከም ዝኾነ ኦፊሻል ኣሚኖም ኣለዉ። ንዓና ብጣዕሚ ኣገዳሲ እዩ ንሱ ማለት እየ። ግን እዚ ዶክተር ኣብይ ከምኡ ክገብር ከሎ ንጥቕሚ ናይ ኢትዮጵያ እዩ ዝገብር ዘሎ ማለት እዩ። እቲ ኩነታት ኣብ መንጎ ኢትዮጵያን ኤርትራን ሕጂ፣ ምስቲ ቅድሚ ሕጂ ዝነበረ ኣወዳዲርካ ዳርጋ ተቐይሩ ክትብሎ ትኽእል ኢኻ። ኢትዮጵያ ኣብ ሕማቅ ኩነታት እዮም ዘለዉ ሕጂ። ፋይናንሻሊ ፕሮብሌም ኣለዎም። ብደገ እውን ብዙሕ ፀቕጥታት ኣለዎም። በዓል ኣሜሪካ ይኹን ዋላ በዓል ቻይና ዝህቦም ዝነበረ ሓገዛት እንዳተቋረፀ ከይድ ኣሎ። ፋይናንሻል ባንክሮት እንዳኾኑ እዮም ዝኸዱ ዘሎ መንግስቲ ኢትዮጵያ። ሕጂ ከምዚ ኢሎም ክቕፅሉ ከም ዘይክእሉ ኣፀቢቖም ይፈልጡ እዮም። ሕጂ ካብዚ ክወፁ እንድሕር ኮይኖም፣ ናይ ግድን ምስ ኤርትራ ዘለዎም ፀገማት ክፈትሑ ክኽእሉ ኣለዎም። እሱ ጥራይ ኣይኮነን። እዚ ሕጂ ማለት ሕጂ ከምኡ ኢሎም፣ እሱ ኣብ ከምዚ ደረጃ ዝበፂሖም ኣለዉ። ግን ስጋብ እዚ እዋን እዚ ግን ንመንግስቲ ኤርትራ ዋላ ንህዝቢ ኤርትራ ፅቡቅ ይሓስብሉ ኣይነበሩን። ነቲ መንግስቲ ኣውዲድካ ሕንፍሽፍሽ ኣብ ኤርትራ ኣእቲኻ ንምንብርካኽ ዝነበረ ፃዕርታት ንሱ ኣይተዓወተሎምን፣ ኣይተዓወተን። ሕጂ ኤርትራ ካብዚ ሕማቅ ኩነታት እዚ ወፂኦም ኣብ ዝሓሸ ቦታ ስለ ዘለዉ፣ ፋይናንሻሊ ድሓን እዮም ዘለዉ እንድሕር ርኢኻዮ፣ ናይ ደገ ተሓባበርቲ እውን ኣለዉ ማለት እዩ። በዓል ስዑድያ ይኹና ካልኦት ሃገራት ገለ። ሕጂ ኤርትራ ካብቲ ዝነበረ ፀገማት ወፂኦም፣ እቲ ራእይ ብዕዮ ዝበሃል ደረጃ እዮም ኣትዮም ዘለዉ ማለት እሱ ከዓ እንታይ እዩ? እኹል ገንዘብ ኣኪቦም ኣለዉ። ሕጂ ኣብ ኤርትራ ኢንቨስት ጌርካ ካብቲ ዝነበረ ናይ ቁጠባ ቅልውላው ከመይ ጌርካ ክትወፅእ ኣብ ከምኡ ዓይነት ሓሳባት እዮም ዘለዉ። ኦራይት፣ የሕፅረለይ ዮናስ፣ ሕጂ ታይም፣ ኦኬ፣ ግዜ ሓፂሩና። ሕጂ እንታይ ምስለካ፣ እዚ ዶክተር ኣብይ ሕጂ ብኣስቸኳይ እዩ ዝብል ዘሎ ነው። ብኣስቸኳይ ኤርትራ ሲ ኣብቲ ንሕና ፃውዒት ቀሪብና ኣለና፣ ብኣስቸኳይ ተቐቢሎም ኣብቲ ናይ ምጥራዝ ክኣትዉ ኣለዎም ዝብል ተስገዳዲ ዝመስል ዘሎ። እዚ ከዓ እንታይ እዩ? ኢንዳይሬክት መንግስቲ ኤርትራ ኣብ ሓደጋ ዘውድቕ እዩ። ኣብ ሓደጋ ዘውድቕ እዩ። ምክንያቱ፣ ከምቲ ዓንቶ ንስኻ ትገልፆ ዝነበርካ፣ ሰራዊት ኣበይ ክምለስ እዩ? ናይ ስራሕ ቦታ ከድልዮ እዩ። Of course. እቲ ኢንስቲቱሽን ናይቲ ዓዲ ናይ ኤርትራ ከማን ናይ ቅዋም ድዩ ናይ ገለ ድዩ ገለ በቲ ናታቶም ብናይ መንግስቲ ኤርትራ ኣውፅዎ ዘሎ እሱ እውን ኣብ ግብሪ ክውዕል ኣለዎ። እዚ ግዜ ዝወስድ እዩ። Sure. ሕጂ ናይ ግድን ኣይኮነን ሕጂ ምስኣቶም ኣቲኻ ተደራዲርካ ምጥራር ንሱ ዘይኮነ እቲ ናይ ምጥራር ግዜ ወሲዱ፣ ግዜ ወሲዱ እቲ ግዜ ምውሳድ ከማን ንዖም እዩ ዝቐትሎም እምበር ንዓና ይቐትለናን እዩ። The most important frame line እያ ተድሊ ዘላ። መንግስቲ ኢትዮጵያ በዚ ዕለት እዚ ክንወፅእ ኢና ኢላ ፍሬም ላይን ትሃብ። እዚ ከዓ ንሕና ከም ኤሪትራውያን መጠን ኣብ ዘለናዮ ነቲ ፍሬም ላይን ክተተግብሮ ከም ዘለዋ በቲ መዓልቲ መንግስቲ ኤርትራ ከዓ ንኸይትቃወሞ ንዓ እውን ፕሬዠር ክንፈጥረላ ኣለና። እቲ ቀንዲ ግን እታ መዓልቲ እቲ ምውፃእ ደይ ምውፃእ ኣብቲ ናይ ውዕል ኣልጀርስ ኣብኡ ተፃሒፉ ኣሎ። No. ማለት እሱ ሓንሳ ኣብዚኣ with all due respect ዮናስ፣ እቲ ናይ ምውፃእ ዘይምውፃእ ናይ ኣልጀርስ ተጣሒሱ 16 ዓመት ኮይኑ እንድዩ። እዛ ሕጂ መፂኣ ዘላ ንሕና ክንወፅእ ኢና ክትብል በየናይ ዕለት ከም ትወፅእ ከተፍልጦ ኣለዋ ንህዝቢ። ክንወፅእ ኢና እንዳበልካ ግን ናይ ማለት ገብረ መስቀል ዘረባ ሓቂ እዩ። Walk and talk። ክንወፅእ ኢና፣ ክንወፅእ ኢና፣ 16 ዓመት ተፀቢና ኢና፣ ንወፅእ ኣለና ብዛ ዕለት እዚኣ። ፊኒሽ። ኣነ ግን ከመይ ርድኦ ምስለካ ዎክ ኤንድ ቶክ ትብሎ ዘለኻ፣ እንታይ እቲ ናይ ኣልጀርስ ውዕል እንድሕር ኣዋጅ ኣብኡ እንድሕር ምጥራር እንድሕር ተጀሚሩ ናይ ግድን ክወፁ እዮም። እዚ ናይ ኤርትራ እዩ፣ ትወፁ ክበሃሉ ክእሉ እዮም። እዚ ናይ፣ እዚ መንግስቲ ኤርትራ ዝብሎ ዘሎ ግን ግዜ ናይ ምውሳድ እውን ክኾን ይኽእል እዩ። ምክንያቱ ካልእ ስራሕ ኣለዎም ኣብ ኤርትራ። ኖ፣ ኣነ ከማይ ገይሩ ነቲ ስርዓት መንግስቲ ኤርትራ ዝቃወሞ ሰብ የለን። ግን ኣብቲ ሓቂ ከዓ ኣይክሕደሎምን እየ። ኣብዚኣ ሓቂ ሒዞም እዮም ዘለዉ። ካብ ቀደማት ሒዞም ንሕና እንድሕር ወፂእኹም ንዘራረብ ይብሉ ነይሮም። መንግስቲ ኢትዮጵያ ክንወፅእ ኢና ካብ ትብል 16 ዓመት ሓሊፉ እዩ። ሕጂ እውን ኣብይ ክንወፅእ ኢና ደኣ እዩ ዝብል ዘሎ እምበር በዚ ዕለት እዚ ክንወፅእ ኢና ኣይበለን። ካብ ዘይበለ ንሳቶም ከዓ ምስ ወፃእኻ እቲ ኖርማላይዜሽን ዝጅመር ውፃልና ኮፍ ኢልና ንዘራረብ። ጥቕሚ ናይ ክልቴና እዩ። እዚ እዩ ዘሎ መስለኒ። ሕጂ ግን ኣብዚኣ ከቋርፀካ ካልኣይ ግዜ ኣቲኻ ኔክስት ዊክ ክትዛረበሉ። እወ፣ ግን ሓንቲ ክብላ ዝደሊ እንታይ ምስለካ? እወ። እዚ ናይ ዶክተር ኣብይ ዝብሎ ዘሎ ሕጂ ሓልዮት ንኤርትራ ወይ ከዓ ንክሳይ ዘይኮነ፣ ቀዳማይ ነገር ሓልዮት ንኢትዮጵያ እዩ። ካልኣይ ነገር ከዓኒ ብካልእ መልክዕ ነቲ መንግስቲ ከውድቆ ስለ ዘይከኣሉ፣ ሕጂ ኣብቲ ጉዳይ እቲ እንድሕር ኣትዩ ኣብ ኤርትራ ብዙሕ ፀገማት ክመፅእ ስለ ዝፈልጡ ብኡ ጌርካ ነቲ መንግስቲ ከመይ ጌርካ ተዓልዎ እዩ። ሕጂ ኣነ እንታይ ዝብል ዘለኹ ምስለካ፣ ኣልተርናቲቭ ኣለና ድዩ ኣብዚ እዋን እዚ? እቲ ኣብ ደገ ዘሎ ተቃዋማይ ብርቱዕ ሓይሊ ሒዙ ኣብ ኤርትራ ስታብል ዝኾነ መንግስቲ ከምፅእ ኣይከኣለን። በቲ ካልእ ከዓኒ መንግስቲ ኤርትራ እዩ ዘለና። መንግስቲ ኤርትራ ከዓኒ ናይ ስታቢሊቲ ናይ መንግስቲ ኤርትራ የገድሰና እዩ። እዚ ክንሓስበሉ ክንክእል ኣለና ክብል እየ። ኦኬ። ኦኬ፣ ታንክ ዩ። ላስት ፐርሰን ኣብ ላይን እተካ ዘለኹ። ኦኬ፣ መብራህቱ። መርሓባ መብራህቱ። መርሓባ፣ ከመይ ቀኒኻ? ኣማን፣ ኣማን። ጽቡቕ ኣርእስቲ ኢኹም ጀሚርኩም ዘለኹም። ኣነ ብወገነይ ምዃን ኩሉ ዳርጋ ተዛሪቦሞ እንዲኦም። እታ ሓንቲ በዚ ሓድሽ መንግስቲ ናይ ኢትዮጵያ ናይ ብሓቂ ገስጋሲ ስጉምቲ ዝወስዶ ዘሎ ንዓና እውን ንጸልወና እዩ። እቲ ኢልዎ ዘሎ እውን ሕጂ ብዛዕባ ናይ ኤርትራ ንሕና ኩሉ በቲ ናይ ኣብቲ ስምምዕ ተገብረ ናይ ኣልጀርስ ብዘይ ቅድመ ኩነት ተሰማሚዕናሉ ብኡ ክንከይድና ኢሉ ኣሎ። እወ፣ መንግስቲ ኤርትራ ዝወፀ የለን፣ ዋላ እቲ መግለፂ ከማን ሙሉእ ኣይኮነን። ሰምታይሲ እቲ ምባል ተባሂሉ፣ ሰምታይ ካብ ሕጊ ዝወፁ የብሎምኒ። ግዳ ኣብ ግብሪ ንኽውዕል ተኾይኑ ንሶም ክወፁ ኣለዎም። እቲ መንግስቲ ኤርትራ ዋላ ንፍተዎ ንፅላኣዮ ብዛዕባ መሬት ስለ ዝኾነ ናይ ኩላህና ስለ ዝኾነ እታ መርገፅና ንሳ እያ። ንሕና እውን ንገዛእ ርእስና ኣብ ናይ ሓኒሽ በቲ ፍሪ ተዋህበና ብዘይ ቅድመ ኩነት በታ ተዋህበት ኢና ኸይድና። ንዓናማ ከምኡ ይምልከተና ማለት እዩ ነዚ ናይ መሬትና። ኦኬ። ብድሕሪኡ እቲ ዝቕፅል፣ እቲ ዘተ ቅፅል ብኸመይ ይረዳድኡ፣ ብኸመይ ይኸዱ፣ ሓደ ንሱ ካልእ ዘረባ እዩ። ግዳ ከም ንፈልጦ ንመንግስቲ ኤርትራ ድሕሪ ወፂኦምሉ ኢትዮጵያ ሲ እንታይ ክፅግሞ ክእል ንእሰያስ? ከም ድላይ ክገብራ፣ ክዓፃፅፋ፣ ክዝርግሓ ዝኽእል ኤርትራ ሲ እንታይ ከይፅግሞ እዩ? በቲ ንሶም ዝደልይዎ እንተላይ ገይሩ ክኸይድ ይኽእል እንድዩ? ናይ ሰራዊት እንደገና መደቦም ኣብ ትምህርቶም ይመለሱ ዶ ኣብ ስራሕ ይእተውሉ ንዝብል ንሱ ዘይብዝሓንፀፀ እዩ ዝኸይድ። ድሕሪ ደልዩ እውን ከዕርዮ እውን ይኽእል እዩ። እቲ ናብ ካልእ ዘጥፍኦ ዘሎ ባጀት ኦኬ። እትዋት ኣብ ከምኦም ክህቦም ይኽእል እዩ። ንዕኡ ከማን ክፈትሖ ይኽእል እዩ። ንሕና ጥራይ እንታይ ክንገብር ንኽእል ስጋዕ ሕጂ ኸ ኣበይ ኣለና ጥራይ ክንፈልጥ ኣለና እምበር ብትዕግስቲ ንፀበዮ በሃላ እየ። Alright, thank you ዮናስ። As usual, ጽቡቕ ዘረባ። ኣብዚኣ ኣሎ ናይ መጨረሻ፣ so please, I'm not accepting any call anymore now. ኣብ መጨረሻ ኣእትየካ ዘለኹ። መርሓባ። ሕድራይ? Thank you፣ ሕድራይ ኣይኮንኩን። ኦ፣ ካፖ። ገይሸ ደይበልካንን እምበኣር 2 ደቂቃ ኣለዋኻ። እሞ፣ መዓኒ፣ እሞ ኣብ መጨረሻ ኮይነ ክዛረብ ኣይክእልን? ኖ፣ ግዜታ ስለ ዝኣኸለት ዝስራሕ ስለ ዝስራሕ ስለ ዘሎ። ኖ፣ ኖ፣ ክገርመካ ኸዓ፣ ኣነ እውን ብኸማይ ሕጂ ውላዕ ኣቢለ እሺ፣ ሰሚዐ። ኣነ ክሳብ ግዜኻ ኮይዘልካ መስለኒ። እቲ መብራህቲ መስለኒ ቅድሚ ጸኒሑ ሓቀይ፣ ወቕኒ ዝነበረ እውን ቁሩብ ናይ ቅድሚ ዝነበረ እኳ ብዙሕ ኣይተረድኣንን። ናይ መብራህቱ ግን ከምቲ ንስኻ ዝበልካዮ ዘረባ ለውጢ ኣየምጽእን እዩ፣ ውሳነ እውን ኣይኮነን፣ ተግባር እዩ። ሕጂ ንሳቶም መዓልቲ ድዮም ወሲኖም፣ ወይ ሰዓታት ድዮም ወሲኖም በዛ ዕለት እዚኣ ክንወፅእ ኢና ክብሉ ኣለዎም። ክብሉ እንተ ደኣ ኮይኖም ከዓ ንመንግስቲ ኤርትራ ዘይኮነሲ፣ ወይ ንህዝቢ ኤርትራ ዘይኮነሲ፣ ንዖም ጥራይ ዘይኮነስ ንዓለም ከፍልጡ ኣለዎም። ንዩናይትድ ኔሽንስ ትኹን፣ ነተን ዝፈረማ ሃገራት ነዚኦም ከፍልጡ ኣለዎም። You know፣ ዊትነስ ክገብሩ መታን፣ you know፣ እቲ ነገር ገብሩ ኢሎም ኢልካ ግን እታ ኩዕሶ እዚ ኣብ መንግስቲ ኤርትራ፣ ኣብ ህዝቢ ኤርትራ እያ ዘላ። እዚ፣ ስቕ ኢልካ ዘይኮነ ዘረባ እዩ። ገና እታ ኩዕሶ ኣብ ኢዶም እያ ዘላ፣ ባዕሎም እዮም ዝኽብክብዋ ዘለዉ። ግን ብዘረባ ተጋጊኻ ኢኻ ዘለኻ እሞ ኣርማ፣ እታ ኩዕሶ ካብ ኢድ ወያነ ወፂኣ እዩ ዝበለ። ተረዲኻኒ? ኖ፣ ኖ፣ ኖ። ተረዲአኒ እኮ ኣሎ። ኣነ እውን ገና ኣብ ኢዶም እያ ዘላ እየ ዝብል ዘለኹ። ኦኬ። ተዛሪቦም ሲ ተወሲኑ ማለት ኣይኮነን። ዘረባ ደኣ ካብ ኖ፣ ብዙሕ ብግብሪ ኣክሽን የርኢ ኣሎ። ካብ 1000 ንላዕሊ ዝኾኑ እስረኛታት ፈቲሑ፣ ንዞም ሞት ተፈርዱ ፈቲሑ፣ ብዙሓት ጀነራላት ናይ ወያነ ዝነበሩ እንዳልገሰ ንጥሮታ የእቱ ኣሎ። What do you expecting within 3 months? ኣብታ ናህና እሱ ንዓና ዝምልከት ኣይኮነን፣ ንዖም ዝምልከት። ኣብታ ናህና ከዓ ነልካ ይምልከተና እዩ። ምስኡ ተተሓሒዙ እንተ ደኣ ክነተሓሕዞ ደሊና፣ ንሕና ክንወፅእ ኢና ብለና ኣሎ። ኣይትውፃእ ክትብልዎ ተደሊኹም፣ ፋይን። ኖ፣ ኖ፣ ኖ። ኣይትውፃእ ኣይኮንካ እኮ ትብሎ። ግን እቲ ዘረባ እቲ ዋላ ቅቡል እዩ፣ ኣይቅቡልን ማለት ኣይኮንኩን። ከምኡ ምባሉ እቲ ኩሉ ዝገብሮ ዘሎ ብእወንታ ክረአ ዘለዎ ነገር እዩ። ሓቂ ኣብኡ ናይካ ኣየብሎን። ኣብታ ናህና ክትመፅእ ከላ ግን ኣብታ ተግባር ክንስበ ኣለና። እምበር ተወዲኡ ማለት ኣይኮነን ማለት እዩ። Very good. Okay, Capo. Okay. Thank you. 88.1 CKDU, Voice of Eritrea, ንእሽተይ ዕድል ንመሓሪ፣ ምናልባት ከም ለበዋ ንዝመጽእ ዘሎ ሰንበት ከነቕርቦ ዘለና፣ ወይ ካብ ሰማዕካያ ናይ 2 ደቂቃ ኣላትካ ዕድል። ኦኬ፣ እዋ፣ ኣነ ሕጽር ኣቢለ፣ I don't፣ እቲ ዶክተር ኣብይ ገይርዎ ዘሎ ወይ ጠቕላይ ሚኒስተር፣ ኣወንታዊ እዩ። እቲ ሕቶ ግን ንሕና ከመይ፣ እንታይ ሪኣክት ንገብር፣ እንታይ ህዝብና ነዚ ስርዓት ናህና እንታይ ተጽዕኖ ገብር። ስለዚ እቲ ስምምዕ ተገይሩ እዩ፣ ዋላ ብክሳራና ኹን ብዝኾነ ይኹን በቲ ስምምዕ እቲ ሰላም ንኽንረክብ እዚ ሰብኣይ እዚ ኸዓ ከተግብሮ እዩ ዝብል እምነት እየ ዘለኒ። እኔ፣ መንግስቲ ኤርትራን መንግስቲ ወያነን ግን ሕጉሳት ኣይመስለንን ኣብዚ ሰዓት እዚ። እንተኾነ ግን ንሕና እቲ ኣወንታዊ ብኣወንታውነቱ ክንቅበሎ ኣለና እየ ዝብል ኣነ። All right. እቲ ታሪኽ ግን እቲ ግዜ ስለ ዘይብለይ ግን ሕጂ ደሓን ኣብ መጻኢ ሰሙን ክንቅጽሎ ኢና። 88.1 CKDU, Voice of Eritrea. Thank you, መሓሪ ጋሮይ። Thank you.